በክርስቲያን አፍቅሩ ተዋህዶ እስመ ተዋህዶ ይእቲ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስተፈተኹም ናይ እግዚአብሔር ቤተሰብ ናይ ኣዴና ቅድስተ ቅዱሳን ድንግል ማርያም መፍቀርቲ ከመይ ኣለኹም ከመይ ቀኒኹም? ኣሜን። እቲ ዝኩሉ ዝኽእል ቅዱስ ኣምላኽና እግዚኣብሄር ስጋብዚ ሰዓት እዚ ዝበቂዕ ሂወት ዓዲሉ ብሰላምን ብሂወትን ስለ ዘፅንሓና ካብ ሎሚ ክሳብ ዘለኣለም ስሙ ዝኸበረ ዝተመስግነን ይኹን። ሎሚ ከም ፍቓድ እግዚኣብሄር እንዘራርበሉ ኣርእስተ ትምህርትና ሰሙነ ሕማማት ኣብ ትሕቲ ዝብል ክኸውን እዩ። ሰሙነ ሕማማት ማለት ብፍላይ ድሕሪ ሆሳኢና ዘሎ ግዜ ብዓብ ክብሪ ኣብ ቤት ቅድስቲ ቤተ ክርስቲያን ካብ ዝኽበሩን ተፈታዊ ካብ ዝኾኑ ናይ ፆሞት ግዜያት እቲ ሓደ እዩ። ስለዚ ቤተ ክርስቲያን ናይ ሰሙነ ሕማማት ናይ ሕማማት ሰሙን ሰሙነ ሕማማት ናይ ሕማማት ሰሙን ክትብል ትፅውዖ ክኸውን እንከሎ እዚ ሰሙን እዚ ብሓፈሻ ክንሪኦን ከለና ኣብ ውሽጢ ዓበይቲ ዓመቕቲ ዝኾኑ ምስጢራት ሒዙ ዝርከብ እዩ። ብመጀመርያ ሰሙነ ሕማማት ካብ ክልተ ሓረጋት ዝተወስደ ኮይኑ ሰሙንን ሕማማትን ዝብል ክኸውን እንከሎ እቲ ሰሙን ዝብል ንሸሞንተ መዓልቲ ዘመልክት ክኸውን ከሎ እቲ ሕማማት ዝብል ድማ ሃመ ካብ ዝብል ናይ ግእዝ ግስቲ ዝተወስደ ክኸውን ከሎ ናይ ገዛ ርእሱ ዝተፈላለዩ ትርጉማት ዝሓዘ እዩ። እቲ ናይ መጀመርያ ሃመ ክብል እንከሎ ሓመመ ክዝብል ዘመልክት ኮይኑ እዚ ብፍፁም ንጎይታ ዘመልክት ኣይኮነን። ምክንያቱ እዚ ቃል እዚ ናይ ስጋ ደዌ ንዘለዎም ወይ ድማ ሕማም ንዘለዎም ዘመልክት እዩ። እቲ ካልኣይ ድማ መከራ ተቐበለ ዝብል ክኸውን እንከሎ ብፍላይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንታና ክብል ንዝተቐበሎም ዓበይቲ ዝኾኑ ፀዋትወ መከራ ዘመልክት እዩ። ብፍላይ እዚ ምእንታና ክብል መከራ ከም ዝተቐበለ ክሳዕ መከራ ማለት ናይ መስቀል ሞት እውን ተቐቢሉ ከም ዘድሓነና ዘመልክት እዩ። እቲ ካልኣይ ድማ ተዋረደ ንዝብል ክኸውን እንከሎ ትሕትንኡ ምእንታና ክብል ትሕት ከም ዝበለ ካብ ሰማያት ሰማያት ወሪዱ ካብ ቅድስተ ቅዱሳን ድንግል ማርያም ተወሊዱ ብሓፂር ደረት ብፀቢብ ቁመት ተወሲኑ ከማና ሰብ መሲሉ ንዝተመላለሰሉ ፍፁም ዝኾነ ትሕትንኡ ካብዚ ሓሊፉ እውን ናይ መስቀል ሞት ብምሟት ብዙሕ ስቃይን መከራን ተቐቢሉ ንዓና ከም ዘድሓነና ንዘመልክት እዩ እዚ ቃል እዚ ዝገልፅ ማለት እዩ። ስለዚ ናባና ክንወስዶም ከለና ምእንቲ መከራ መስቀል ክንብል ንንቕበሎ ውርደት ስቃይ መከራ ስደት ዝመልክት እዩ። ቅድስተ ቅዱሳን ድንግል ማርያም እኳ ኣብ ፀሎታ ኣብ ሉቃስ ወንጌል ምዕራፍ 1 እስመ ርእየ ሕማማ ለኣመቱ ክትብል ተዛሪባ ነይር እያ። ውርደት ባሪኡ ርእዩ እሞ ዝብል እዩ። ስለዚ ሃመ ማለት ተዋረደ ንዝብል እውን ዘኽይድ ትርጉም ከም ዝኾነ ካብዚ ክንርዳእ ይከኣለና። ስለዚ ኣብዚ ብፍፁም ውርደት ብፍፁም ትሕትና ንርእስና እነዋርደሉ ካብ እኽለ ማይ እንኽልከለሉ ካብ ኩሉ ዘፀብቕን ዘመልክዕን ዘበለ ነገራት ንርእስና ኣዋሪድና ነቲ ምእንታና ክብል ዝተዋረደ ነቲ ምእንታና ክብል ፍፁም ትሕትና ኣብ ደቂ ሰባት ዝተገልፀ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እንዝክረሉ ንዕኡ ዋላ እኳ ክንመስል እንተዘይከኣልና ንርእስና ግን ብፍፁም ውርደት ንዓና ዝተፈፀመ ናይ ድሕነት ጉዕዞ ብምዃኑ ነዚ ንምዝካር ተባሂሉ ንርእስና ብኩሉ ነገር ብውርደት ብምግላፅ ብፆም ብፀሎት ብስግደት ብኩሉ ነገር ንርእስና ብምግላፅ እንሕልፈሉ ሰሙን ክኸውን ይግብኦ። ምክንያቱ እዚ ዕለት እዚ እዚ ሰሙን እዚ ናይ ብሉይ ክዳን ብፍላይ ዝነበሩ 5500 ዓመታት ብውርደት ኣብ እግረ ሰይጣን ተረጊፆም ኣብ መንፀፈ ደይንሲኦል ድማ ዝሳቀይሉ ዝነበሩ ዝዝክረሉ ንዝክረሉ ግዜ ብምዃኑ ነዚ ዕለት እዚ እናዘከርና ብፍፁም ውርደት ንርእስና እንሕልፈሉ ብምዃኑ ተዋረደ ዝብል ንሕና ድማ ነዚ እንዝክረሉ ዕለት እዩ ማለት እዩ። ተራባዓይ ትርጉሙ ፍፁም ዝኾነ ምሕዛን ንዝብል ዘመልክት እዩ። እዚ ድማ እንታይ እዩ? ንሕና ብፍፁም ሓዘን ነዘን ዕለታት እዚኣተን ክንሕልፈን ይግባኣና። ኣብዚ ዕለት እዚ ፀወታ ላግፂ ካልኡ ዝኣመሰሉ ዝፍቀዱሉ ግዜ ዘይኮነስ ንርእስና ብፍፁም ሓዘን ምስ እግዚኣብሄር እንዘራረበሉ ንቅዱስ ዮሃንስ ፍቁረ እግዚ እንዝክረሉ። ምክንያቱ ፍቁረ እግዚ ቅዱስ ዮሃንስ ካብ ዝተዋህቦ መፀዋዕ ኣስማት እቲ ሓደ ቁፅረ ገፅ ዝብል እዩ።
እዚ ድማ ዘመልክቶን ምንታይ እንተደኣ ተባሂሉ ካፍታ ናይ ክርስቶስ ኣብ እግረ መስቀል ኮይኑ ምእንታናን ዝተቐበሎ ከቢድ ዝኾነ 13 ከቢድ ዝኾነ ሕማማት ማለት ዝተቐበሎ መከራ ኣብ መስቀል ከም ቆርበት ወጢሮም ብሓሙሽተ ሽንካራት ሸንኪሮም ኣብ ርእሱ እሾክ ኣኽሊል ደፊኦም ከሳቂዎን ከለዉ ምስ ረኣየ ነዘን ሓዘናት እዚኣተን ነዘን መከራ እዚኣተን ኣብ ሕሊ ንኡ ስለ ዝቀረፆ ኣብዚ ዓለም እዚ ዘሕለፎ ድሕሪ ሞተ ክርስቶስ ማለት ድሕሪ ስቅለተ ክርስቶስ 7 ዓመታት ነይሩ እዩ። እዘን 7 ዓመታት እዚኣተን ግን ሓንቲ መዓልቲ ከይሓስሓቀ ነቲ ምእንታና ክብል ክርስቶስ ዝተቐበሎ መከራ እናዘከረ ዘመናቱ ሙሉእ ዘሕለፈ ሃዋርያ ስለ ዝነበረ ቁፅረ ገፅ ዝብል መፀውዒ ስም ተዋሂብዎ እዩ። ብሓዘን ዝተቋፀረ ብሓዘን ዝተመልአ ገፅ ዝነበሮ ዘመናቱ ኩሉ ሕማማቱ ካብ ገፁ ዘየርሓቀ ካብ ሕልንኡ ዘየርሓቀ ሎሚ ንሕና ነዘን ሰሙን እዚኣተን ምሕላፍ የፀግመና ይኸውን። ዮሃንስ ፍቁረ እግዚእ ግን 7 ዓመት ሙሉእ ዘመናቱ ኩሉ ናይ ሕማማት ዘመን፣ ዘመናቱ ኩሉ ናይ ሓዘን ዘመን፣ ዘመናቱ ኩሉ ነገረ መስቀሉ ካብ ሕልንኡ ዘየርሓቀ ዘመን ዘሕለፈ ሃዋርያ ከም ዝነበረ ቅዱስ ቤተ ክርስቲያን ትዝክር እያ። ነዚኡ ፍቁረ እግዚእ ክብል ጎይታ ፀዊዕዎ ካብ ሃዋርያት ብዝተፈለየ መለክዒ ናይ ጎይታ ፍቅሪ ዝነበሮ ጎይታ ዘፍቀሮ ንሱ እውን ንጎይታ ዘፍቀረ ሃዋርያ ስለ ዝነበረ በዚ መፀውዒ እዚ ዝተፀውዐ እዩ። ጎይታ መፅቅዱስ መፅሓፍ ክጠቕሶ ከሎ ጎይታ ዘፍቅሮ ወደ መዝሙር ተባሂሉ ተፀዊዑ፣ ጎይታ ዘፍቅሮ ብፍሉይ ነገር እንታይ እንተደኣ ተባሂሉ ዘመን ሙሉእ ንጎይታ ክመስል ዝፅዕር ሃዋርያ ጎይታ ዝገበሮ ክገብር ዝፅዕር ዝነበረ ንጎይታ ድማ ክመስሎ ዝቃለስ ዝነበረ ሃዋርያ ስለ ዝነበረ ክሳዕ እግረ መስቀል እውን ኩሎም ሃዋርያት ክብተሉ ፋሕ ክብሉ ናይ ኣይሁዳውያን ጭካነ ናይ ኣይሁዳውያን ክሲ ናይ ሮማውያን ጭካነ ምስ ተመልከቱ በዚ ምክንያት እዚ ኩላቶም ፋሒሎምሉ ዝነበሩ ዘመን ነይሩ። ይኹን እምበር ፍቁረ ግዜ ቅዱስ ዮሃንስ ምስ ወላዲቱ ቅድስተ ቅዱሳን ድንግል ማርያም ነዚ ኩሉ ከይፈርሐ ነዚ ኩሉ ሓሊፉ ኣብ እግረ መስቀል ዝተረክበ ንኩሉ ስቅያቱ ዝተሳተፈ ንኩሉ መከርኡ ዝረአየ ሃዋርያ ስለ ዝነበረ በዚ ምክንያት እዚ ብፍሉይ ብፍፁም ሓዘን ዘመናቱ ሙሉእ ዘሕለፈ ሃዋርያ እዩ ነይሩ። ተወሳኺ እውን ቅድስተ ቅዱሳን ድንግል ማርያም ካብ ዝተወልደትሉ ግዜ ጀሚሩ ስጋ ዕለቶ ሞታ ንሱሳን 4 ዘመናት ኩሉ ዘመና ኩሉ ናይ መከራ ዘመን፣ ናይ ሓዘን ዘመን፣ ናይ ስደት ዘመን፣ ናይ ጥሜትን ፅምእን ዘመን፣ ዕረፍቲ ናይ ዘይነበሮ ዘመን ምሳሌ እያ ድንግል ማርያም። ምክንያቱ ዘመና ኩሉ ናይ ሓዘን ዘመን እዩ ነይሩ። ሓደ መዓልቲ እኳ ብሓጎስ ዘሕለፈትሉ ግዜ ይነበረ። ስለዚ በዚ ምክንያት ንቅድስተ ቅዱሳን ድንግል ማርያም ብፍውል ይዘኪርና እውን ነዚ ዕለት እዚ ብሓዘን ክንሕልፈሉ ዝግባእ እዩ። ድንግል ማርያም ወዳ ካብ ዝተታሓዘሉ ክሳዕ ከርሰ መቃብር ዝነበረሉ ኩሉ ግዜ እውን ብሓዘን ዘሕለፈትሉ ነይሩ። ምክንያቱ ወይለይ እናበለት ንወዳ ሓዘን ዝተቐበሎ መከራ እናሰከረት ዘሕለፈትሉ ዘመን ዘመና ኩሉ እውን ናይ ሓዘን ዘመን ብምንባሩ ብፍሉይ እውን ንድንግል ማርያም እንዝከረሉ እዩ። ቅዱሳን ሃዋርያት እውን ካብቲ ዝተታሓዘሉ ግዜ ጀሚሩ ስጋዕታ ዝተንሰኣላ ብሓዘን ዘሕልፍሉ ግዜ ነይሩ ማለት እዩ። ስለዚ እዚ ዕለት እዚ ናይ ሓዘን ብፍፁም ሓዘን ዝብል ትርጉም ዘመልክቶ ነቲ ጎይታ ዝተቀበሎ ስቃይን መከራን ብምዝካር ቅዱሳን ሃዋርያት እውን ነዚ ዘሕለፎ እዩ። ስለዚ ሰሙነ ሕማማት ክንብልን ከለና ናይ ሓዘን ሰሙን፣ ናይ መከራ ሰሙን፣ ናይ ውርደት ሰሙን ከምኡ ድማ ናይ ፍፁም ዝኾነ ሓዘን ሰሙን ንዝብል ቀጥታዊ ዝኾነ ትርጉም ዝሰማምዖ እዩ። ምክንያቱ ቅዱሳን ኣቦታትና ነዚ ብምዝካር ኣብ ዘመናቶም ኩሉ ንሰሙኑ ሕማማት ብዙሕ መለክዒታትን መምዘንን ቀሊፆሞ እዮም። ስለዚ ሓመ ክንብልን ከለና ሓመመ፣ ተዋረደ፣ መከራ ተቀበለ፣ ሓዘነ ንዝብሉ ብቀጥታዊ ዝኾነ ትርጉም የመልክቱ። ክልቲኡ ሓረጋት ክትሓዝ ከሎ ድማ ናይ ሕማማት ዘሙን ሰሙን፣ ናይ መከራ ዘሙን ሰሙን፣ ናይ ሓዘን ሰሙን ዝብል ቀጥታዊ ዝኾነ ትርጉም ዝወሃብዎ እዮም። ስለዚ ጎይታናን መድሃኒናን ኢየሱስ ክርስቶስ እዚ ዕለት እዚ እዚ ሰሙን እዚ ነገረ ሞቱ፣ ነገረ ሕማማቱ፣ ነገረ ስቅለቱ፣ ነገረ ስቅያቱ ኩሉ እንዝክረሉ ሰሙን ብምዃኑ በዚ ዘመን እዚ መፀውዒ ተዋሂብዎ እዩ። ምክንያቱ እዘን ሰሙናት እዚኣተን ካብዚ ፍልይ ብዝበለ መልክዑ ቅዱሳን ኖ ድማ ካብ ኣዳም ጀሚሮም ክሳዕ ክርስቶስ ዝነበሩ 5500 ዓመታት ዝኣክል ኣብ ሲኦል ዝሳቀዩ ዝነበሩ ነፍሳት ብፍሉይ ዝዝከረሉ ማለት ነቲ ናይ ዓመተ ፍዳ ዓመተ ኩነኔ እንዝክረሉ ሰሙን እዩ። በዚ ምክንያት እዚ ኣብ ቤተ ክርስቲያን ኣብዚ ግዜ እዚ መስቀል ምስላም ኣይፍቀድን እዩ። ኣብዚ ግዜ እዚ ክርስትና ጥምቀት ኣይፍቀድን እዩ። ኣብዚ ግዜ እዚ ስብሃተ ነጋህ ኣይግበርን እዩ። ኣብዚ ግዜ እዚ ብፍሉይ ድማ ስሬት እውን ኣይወሃብን እዩ። ስለዚ እዚ ዘይግበሩ ስርዓተ ቅዳሴ እውን ኣይስራዕን እዩ ጀካ ሓሙስ። ስለዚ ዝተገብረሉ ቀንዲ ምክንያት ነቲ ናይ ጸልማት ዘመን ናይ 5500 ዘመን
ናይቲ ሰይጣን ዝሰልጠነሉ ሰይጣን ንደቂ ሰባት ዝገዝአሉ ሞት ኣብ ልዕሊ ደቂ ሰባት ዝሰልጠነሉ ዘመን ናይ ጸልማት ዘመን ዝዝከረሉ ግዜ ብምዃኑ በዚ ምክንያት እዚ ሰሙነ ሕማማት ምክንያቱ ነዚ ስቅያት እዚ ዝዝከረሉ ብምዃኑ በዚ እውን መፀውዒ ስም ይወሃቦ እዩ። ብተወሳኺ እውን ዘን መዓልታት እዚኣተን ቅዱስ ሰሙን ተባሂለን ይፅውዓ። ምክንያቱ ካብ ኣብ ዓመት ዘለዋ መዓልታት ብፍሉይ ዝኾነ ክብርቲ ክብርቲ ሰሙን ተባሂላ እትፅዋዕ እዛ መዓልቲ እዚኣ እዘን ሰሙን እዚኣተን እየን። ስለዚ ቅዱስ ሰሙን ዝብል መፀውዒ ስም ይወሃቡ። ምክንያቱ ኣብዚ ሰሙን እዚ ኣብ ነፍሲ ወከፍ መዓልቲ ብዛዕባ ፍፁም ዝኾነ ፍቅሪ ማለት ብፍፁም ፍቅሪ ዝተኸፍለ ናይ መስዋእትነት ግብሪ ዝተሰርሓሉ ዝዝከረሉ ዝተፈፀመሉ ናይ ደቂ ሰባት ድሕነት ዝተፈፀመላ ሰሙን ብምዃና ቅዱስ ሰሙን ዝብል መፀውዒ ስም ይወሃቦ። ስለዚ እዚ ናይ ደቂ ሰባት ድሕነት ብመገዲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ፍፁም ዝኾነ ተበጃውነቱ ፍፁም ዝኾነ ፍቅሩ ኣብ መልእልተ መስቀል ብምስቃል ንዓና ዘለዎ ፍቅሪ ዝገለፀሉ መስዋእቲ ኦሪት ዝሓለፈሉ መስዋእቲ ሃዲስ ዘተክዓሉ ብምዃኑ በዚ ምክንያት እዚ እዚ ሰሙን እዚ ቅዱስ ሰሙን ዝብል እውን መፀውዒ ይወሃቦ እዩ። ካልኡ ተወሳኺ እውን ናይ መወዳእታ ሰሙን ዝብል መፀውዒ ስም እውን ተባሂርዎ ይርከብ። ምክንያቱ ጎይታናን ኣምላኽናን መድሃኒናን ኢየሱስ ክርስቶስ ኣብ መዋእለ ስጋዊኡ ንዝፈፀሞም ናይ ተበጃውነትን ናይ ኣርኣያነትን ተግባር መወዳእታ ሰሙኑ ስለ ዝኾነ ምክንያቱ እዚ ናይ መወዳእታ ሰሙን ሰለስተ ዓመትን ሰለስተ ወርሕን ንዝምሃሮ ካብ ድንግል ማርያም ዝተወልደሉ ስጋዕ መወዳእታ ዘመኑ ድማ ናይ መወዳእታ ሰሙን እዩ። ምክንያቱ ናይ ኣርኣያ ግብሩ ዝፈፀሞ ናይ ደበጃውነት ግብሩ ዝፈፀሞ ሰሙን መወዳእታ ዝገብረሉ ግዜ ስለዝኾነ ናይ መወዳእታ ሰሙን ዝብል መፀውዒ እውን ይወሃቦ። ጎይታናን ብፍላይ ፍቅሪ ቅዱስ ዮሃንስ ኣፈወርቅ ነዚ ሰሙን እዚ ክገልፆ እንከሎ ብከምዚ ይገልፆ። ናይ ጎይታናን መድሃኒናን ኢየሱስ ክርስቶስ ዝተሰቅለሉ መከራ ክመዓራርዮ ዝኽእል ከመይ ዝበለ ስቃ እዩ። ቀላያት ገፁ ኣብዘይረኣዩ ግዜ ዝንቀጥቀጥሉ ፀሓይ ብርሃና ዝኸለእትሉ ወርሒ እውን ዝተኸወለትሉ ከዋኽብቲ ዝረገፍሉ ክፉኣት ኣይሁድ ግን ጥፍጣፍ ጡፍ ዝበለሉ ኣኢዳዎ ማፅኒዖም ሃሪሞምዎ ኣብ ፀርፊ ካብ ፀርፊ ዝኸፍእ ፀርፊ ፀሪፎምዎ ፀርፎም ናይ ቃላት ጥራሕ ኣይነበረን ጥፍጣፎም ጡፍ ኢሎምሉ እዚ ጥራሕ ኣይኮነን ኦ ክርስቶስ ብፅፍዒት ዝሃረመካ መን እዩ ትንቢት ተዛረበልና ዝብል ላግፅ እውን ኣላገፅሉ ንጉሰይን ጎይታይን መከራ ዝተቀበለ ሰብነት ኣካል ኣይነበሮን ዘይተቀበለ ሰብነት ኣካል ኣይነበሮን ኣብ ርእሱ ኣክሊሎ ሶክ ደፍእሉ ገፁ ብፅፍዒት ሃርምዎ ኣየጋሩ ብሚስማር ሸንከርዎ ኣብ ኣፉ መፂፅ ኣስተይዎ ሙሉእ ኣካላቱ ብኮርማጅ ሃርምዎ ከምዚ ዝበለ ፍትወት ከመይ ዝበለ ፍቅሪ እዩ ክብል ቅዱስ ዮሃንስ ኣፈወርቅ ነቲ ምእንታና ክብል ዝተቀበሎ ፍትኖ ድማ ዋጋ ዝኸፈሎን ዝገለፀልና ፍቅርን ከመይ ይመስል ከም ዝነበረ ገሊፅዎ እዩ። ኣብ ጥንቲ ቤተ ክርስትያን እውን ኣዝዮም ካብ ዝፍተውን ዝናፈቁን ዝነበሩ እቲ ሓደ ሰሙነ ሕማማት እዩ ነይሩ። ካብ ልህተ ሰቕና ጀሚሩ ክሳዕ ትንሳኤ ማለት ክሳዕ ትንሳኤ ዘሎ ግዜ ዘቁፅር ክኸውን እንከሎ እዚ ድማ ብፍሉይ ፍቅሪ መብዛሕትኦም ኣብ ኢየሩሳሌም ብምኻድ ዘሕልፎ ካብ ዝነበሩ ሰሙናት እቲ ሓደ እዚ እዩ ነይሩ። ሰሙነ ሕማማት ካብ መጀመርታ 100 ክፍለ ዘመን ጀሚሩ ኣብ ክርስትያናት ዓብዪ ቦታ ዝወሃቦ ካብ ዝነበሩ እቲ ሓደ ክኸውን ከሎ ብፍሉይ ዝኽበር ኣብ ጥንቲ ቤተ ክርስትያን ፍሉይ ቦታ ዝወሃቦ ብሕጊ መሰረት ድማ ክርስትያናት ተኣኪቦም ብሕብረት ኮይኖም ንሕማማቱ ንመከርኡ ንሞቱ ነቲ ዝተኸፍለሎም ዋጋ ኩሉ ኣብ ልዕሊኡን ዝተወረደ ስቃይ ኩሉ እናዘከሩ ዘሕልፎ ዝነበረ ዘመን እዩ ነይሩ። እዚ ሰሙን እዩ ነይሩ። ስለዚ እዚ ሰሙን እዚ ብፍሉይ ነዚ ኩሉ እንዝክረሉ ሰሙን ከም ዝኾነ ካብዚ ክርዳእ ይከኣለና እዩ ማለት እዩ። ስለዚ ኣብ ሰሙነ ሕማማት ግዜ ብፍሉይ እዘን ዕለታት እዚኣተን ካበልና ኣብ ግዜ ሰሙነ ሕማማት ዝፍፀሙ ብፍሉይ ነገራት ብፍላይ ኣብ ሰሙነ ሕማማት ብፍሉይ ግዜ ክንርእዮም ዝግባኣና መሰረታዊ ነጥብታት ነይሮም። ሰሙነ ሕማማት ዝጅምር ካብ ሰን ብክልተ ኣቆፃፅራ መገዲ እዩ ዝኸይድ። ብፍላይ ዕለተ ሆሳኢና ኩላህና ከም እንፈልጦ ጎይታናን ኣምላኽናን መድሃኒናን ኢየሱስ ክርስቶስ ኣብ ልዕሊ ኣድጊ ተወጢሑ ናብ ኢየሩሳሌም ናብቶም ከሰስቱ ቀተልቱ ንሞት ኣሕሊፎም ዝህብዎ ኣይሁድን ረበናተ ኣይሁድ ናባታቶም ናብ ከተማ ዝኣተወሉ ግዜ እዚ ዕለት እዚ ኣብ ልዕሊ ኣድጊ ተወጢሑ ይኣትዩ ኣብ ልዕሊ ፈረስ ተወጢሑ ኣይኣትወን ኣብ ልዕሊ በቕሊ ተወጢሑን ኣይኣትወን። ምክንያቱ ኣቀዲሞም ዝነበሩ ነቢያት ናብ ኢየሩሳሌም
ልማድ ነይርዎም እዩ። እዚ ድማ እንታይ እዩ እንተደኣ ተባሂሉ ናብ ኢየሩሳሌም ኣብ ልዕሊ ፈረስ ተወጢሖም እንተደኣ ሃትዮም ፈረስ ናይ ኩናት ስለ ዝኾነ እቲ ዘመን ናይ ሰላም ዘመን ከም ዘይኮነ ናይ መከራ ዘመን ከም ዝኸውን ናይ ሽግር ዘመን ከም ዝኾኑ ስለዚ ነቲ ዘመን ንምግላፅ ኣብ ልዕሊ ፈረስ ተወጢሖም ይኣትዉ ነይሮም። ኢየሩሳሌም መከራ ዝሕይረሉ፣ ስቀያታ ዝሕይረሉ፣ ሓዘና ዝሕይረሉ፣ ስደታ ዝሕይረሉ ግዜ ከም ዝኾነ ንኸረድኡ ኣብ ልዕሊ ፈረስ ተወጢሖም ይኣትዉ ነይሮም። ነገር ግን ኣብ ልዕሊ ኣድጊ ተወጢሖም ክኣትውን ከለዉ ግን ኣድጊ ንኩናት ኣይከውን እዩ፣ ኣድጊ ንውግእ ኣይከውን እዩ። ኣድጊ ዝኸውን ህዱእ ስለ ዝኾነ ኣብ ልዕሊ ኣድጊ ዝተወጥሐ ሰብ ካብ ፀላእዩ ከምልጥ ንፀላእዩ ጎዩ ከርክብ ኣይክእልን እዩ። ኣብ ልዕሊ ፈረስ ዝተወጥሐ ሰብ ግን ንፀላእዩ ጎዩ ከጥቅዕ ይኽእል እዩ፣ ካብ ፀላእዩ ከዓ ከምልጥ ይኽእል እዩ። ስለዚ ፈረስ ዝገልፅ ንኩናት እዩ፣ ንመከራ እዩ፣ ንስቃይ እዩ። ኣድጊ ግን ንሰላም፣ እቲ ዘመን ናይ ሰላም ዘመን ከም ዝኾነ ናይ ራህዋ ዘመን ከም ዝኾነ ኖ ድማ መከራን ኩናቱን ኩሉ ተቐንጢጡ ዝሕቀሉ ዘመን ከም ዝኾነ ዘረዲ ኣብ ልዕሊ ኣድጊ ተወጢሖም ይኣትዉ ነይሮም። ጎይታ ድማ ኣብ ልዕሊ ኣድጊ ተወጢሑ ብምእታው ዘመኑ ዘመነ ሰላም ከም ዝኸውን ንሱ ነዚ ዓለም እዚኣ ሰላም ክእውጀላ ሰላመይ ሓድገልኩም ኣለኹ ኣነ ዝህበኩም ሰላም ግን ዓለም ከም እትህበኩም ሰላም ኣይኮነን ክብል ዮሃንስ 14 ፍቕዲ 27 ተዛሪቡ ነይሩ እዩ። ስለዚ ንሱ ናይ ሰላም ኣምላኽ እዩ፣ ሰላማዊ ኣምላኽ እዩ። ነዚ ዓለም እዚኣ ሒዝላ ዝመፀ ሰላም እዩ። ነቢይ እግዚኣብሄር ኢሳይያስ እውን ኣብ ትንቢቱ ምዕራፍ 9 ኖ ድማ ንሱ ናይ ሰላም ኣምላኽ ከም ዝኾነ ገሊፅዎ እዩ። ዘለዓለማዊ ኣምላኽ፣ ሰላማዊ ኣምላኽ ህፃን ከም ዝተወለደልና እቲ ህፃን እቲ ግን ናይ ሰላም ኣምላኽ ዘለዓለማዊ መስፍን ከም ዝኾነ ገሊፅዎ እዩ። ስለዚ ሰላምና ዘሎ ኣብ ኢድ እግዚኣብሄር እዩ። ሰላምና ዘሎ ኣብ ኢድ ነገስታት ኣይኮነን። ሰላምና ዘሎ ኣብ ኢድ ሃብታማት ኣይኮነን። ሰላምና ዘሎ ኣብ ኢድ መሳፍንቲ ዝዓለም እዚ ኣይኮነን። ሰላምና ዘሎ ኣብ ኢድ ፈላስፋታት ኣይኮነን። ሰላምና ዝፀድቕውን ኣብ ማእከል ኣኼባ ፓርላማ እውን ኣይኮነን። ሰላምና ዘሎ ኣብ ኢድ እግዚኣብሄር እዩ። ስለዚ ናይዚ ዓለም እዚኣ ሰላም ዘሎ ኣብ ኢድ እግዚኣብሄር እዩ። ነዚኦም ነገስታት መፂኦም እንተተለዋወጡ ነዚ ዓለም እዚኣ ሰላም ክህብዋ ዘይከኣሉ ናይ ዓለምና ምሁራት ፍልስፍና ስጋዕ ማርስ እኳ እንተበፅሑ ንወርሒ እኳ እንተረገፁ ነገር ግን ሰላም ከምፅኡ ኣይከኣሉ። ንምድሪ ገዲፎም ንሰማይ እንትኸዱ ንምድሪ ገዲፎም ንወርሒ እንተረገፁ ሰላም ግን ከምፅኡ ኣይከኣሉ። ናይ ነገስታት ምልውዋጥ፣ ናይ ሰብ ፀጋ ሃብቲ ምብዛሕ፣ ናይ ነኖ ድማ ናይ ፈላስፋታትን ምሁራን ዓለምና ንዓለምና ምዕልቕላቕ ነዚ ኩሉ ንዓለም ሰላም ክህብ ኣይኮነን። ውሽጣዊ ሰላም ናይ ደቂ ሰባት ክረጋገፅ ኣይከኣለን። ናይ ሰባያት ምፍልላይ በዚሕ እዩ። ናይ ደቂ ሰባት ብዘርእን ብዓሌትን ምበኣስ በዚሕ እዩ። እቲ ጠንቁ እንታይ እዩ? ምክንያቱ ናይ ሰላምና ሚስጥር ዘሎ ኣብ ኢድ እግዚኣብሄር እምበር ኣብ ኢድ እዚ ዓለም እዚኣ ኣይኮነን። ስለዚ እቲ ሰላምና ዝኾነ ክርስቶስ ሎሚ እቶም ኣቐዲሞም ዝነበሩ ነቢያት ሰላም ክመፅ ኢሎም ዝእውጅ እዮም ነይሮም። ሕጂ ንኢየሩሳሌም ዝኣትዋ ዘሎ ግን እቲ ሓቀኛ ሰላምና ዝኾነ ክርስቶስ። ስለዚ ንሰላማ ይተቐበለትን ድሕሪ 40 ዓመት ኣብ 70 ዓመተ ምህረት ድማ ብከቢድ ስቃይ ተቐፂዓ። ስለዚ ሰላምና ክርስቶስ ኣብ ልዕሊ ኣድጊ ተወጢሑ ናብ ኢየሩሳሌም ኣትዩ ኣብ ልዕሊ ዕሉ ተወጢሑ ድማ ንቤተ መቅደስ 3 ግዜ ዘይርላ። ስለዚ ቅዱሳን ሃዋርያት ወይ ድማ ወንጌላውያን ገሊኦም ኣብ ልዕሊ ኣድጊ እንተበሉ ገሊኦም ኣብ ልዕሊ ዕሉ እንተበሉ ኩሉ ዝሰማማዩ ምክንያቱ ኣክልቲአን ኖ ድማ ስጋዕ ኢየሩሳሌም በታ ፅዕነት ዝለመደት ኣድጊ ንቤተ መቅደስ ድማ በታ ፅዕነት ዘይለመደት ዕሉ 3 ግዜ ዘይርዎ እዩ። ስለዚ በዚ ምክንያት ብኣድጊ ተወጢሑ ኣትዩ ኣብ ልዕሊ ኣድጊ ተወጢሑ ድማ ዘይርዎ እዩ። ስለዚ ኩላሃና ከም እንፈልጦ እዚ ኣድጊ እዚኣ ዝተሰርቀት ኣድጊ እያ ነራ። ኖ ድማ ካብ ዘይፍለጥ ዓዲ ተፀዊዓ ድማ ዝመፀት እያ ነራ። ካብ ዘይፍለጥ ኣብ ቅድሜኹም ህሩ ሃገረ ቅድሜ ክሙ ክብል ዝገለፀሎም ትቀድሚ ምክንያት ነዚ ዘመልክት እዩ ነይሩ። ምክንያቱ ናብ ቅድሜኹም ዘሎ ዓዲ ክሂዱ እስርቲ ኣድጊ ድማ ክትረኽቡ ኢኹም ኣምፅሎ ኢልዎም ነሩ። ኣብ ቅድሜኹም ዘሎ ዓዲ ኢሉ ስማ ዘይፀውዓ ናብዘይ ክርስቶስ ናብ ዘይተፈልጡ ሰባት ሰብ ዝነዓቆም ሰብ ከም ሰብ ዘይቆፀርዎም ዝና ዘይብሎም ታሪክ ዘይብሎም ኣይረብሑን እዮም ተባሂሎም ዝተገፍዑ ናባታቶም ኢሉ ይመፅ እዩ። ኣግዳም ሓደር ንዝኾኑ ሰብ ከም ሰብ ምዃኖም ዝረስዑ። ስለዚ ንሱ ንነፍሲ ወከፍና ዝደልየና ነቶም ዝተነዓቕና ኖ ድማ ብፍሉይ ጠሚቱ ዘኽብረና ልዕል ዘብለና ፍሉጣት ዝገብረና ከም ዝኾነ ንኸረድእ ስለ ዝደልየ እውን ካብ ዘይተፈልጠት ስማ ዘይተፈልጠ እዩ። እዚ ጥራሕ ኣይኮነን ክንምልከትን ከለና ኣብ ግዜ ቅዱስ ቁርባን ስርዓት ኦሪት ተሕሊፉ ናይ ሃዲስ ኪዳን መስዋዕቲ ኣብ ዝገለበሉ እውን ናብ እኖ ድማ ናብ እገለ ገዛ ከየድኩም መስዋዕቲ ሃዲስ ኣቅርቡለ ኢልዎ መስዋዕቲ ሃዲስ መስዋዕቲ ኦሪት ዝሓለፈት መስዋዕቲ ኦሪት መስዋዕቲ ሃዲስ ዝተተከት ኣብ እንዳእገለ ገዛ እያ ነራ። እንዳእገለ ስሙ ዘይተፈልጥ እንዳእገለ ክብል ፀዊዕዋ መፅሓፍ እንዳእገለ ዝበለሉ ቀንዲ ምክንያት ንምንታይ እንተዳኣትባ እግዚኣብሄር ንኩሎም ከም ዝደልዮም እታ ቀዳማይ መፅሓፈ ነገስ ኖ ድማ 18 ኤልያስ እውን ይዕሪፍላ ዝነበረ በዓልቲ ሰራብታ ሰበይቲ ተባሂላ ዝተፅውዐት ኣድዩ ኒኤውና ስማይ ተጠቕሰ
በዓልቲ ሰራብታ ተባሂላ እያ ተፀዊዓ ዘደንቕ ተኣምር ዝተገብረላ ንኤልያስ ዘዕቁበት ሓሩጭን ኖ ድማ ዘይትን ዝበርከተላ ነቲ ዓብዪ ነቢይ ዮናስ ዝወለደት እገለ ተባሂላ ተፀዊዓ ስማ ይተጠቕሰ ንምንታይ ይመስለኩ ዓብ ዘደንቕ ተኣምር ኣብ ቅዱሳት መፅሓፍቲ ዝተፈፀመሎም ስሞም ኣይተጠቕሰን ምክንያቱ እግዚኣብሄር ብዝተናዕቁ ሰባት ገይሩ ከም ዝሰርሕ ዘደንቕ ተኣምር ከም ዝገብር ከረዳኣና ዘልዩ ስለዚ ኩላና ሎሚ ደስ ይበለና ምክንያቱ ምንታይ ተደኣ ተባሂሉ ሎሚ ኣነ ንዑቄ ሰባት ኣይፈልጡንን እዮም ዓለም ዝና ይሃበትንን ቦታ ኣይተረክበለይን ኢልና ንርእስና ክንዕቅ ኣይተፈቅደልናን ምክንያቱ እግዚኣብሄር ሎም ውን ዘደንቕ ተኣምራቱ ዝሰርሕ ብኣና እዩ ንሱ ሰባት ክንዕቁና ንሱ ግን ተስፋ ይገብረልና ሰባት ክጉሕፉና ንሱ ኣተሱ የኽብረና ኣብ ቅድሚ ደቂ ሰባት ዝኽብረና ኣምላኽ እዩ እሞ ስለዚ እዚ ዕለት እዚ ብፍሉይ ናብዚ ናብ ምስኣተዎ ጎይታ ብድሕሪ እምበኣር ካብ ዕለተ ሰንበት ዕለተ ሆሳኢና ብዓብ ክብሪ ናብ ኢየሩሳሌም ምስኣተወ ኢየሩሳሌም ዝኣተወሉ ንክመውት ሓሙሽተ መዓልቲ ምስተረፎ እዩ ነይሩ ናብ ኢድ ቀተልቱ ዝኣተወሉ እዩ ስለዚ በዚ ምክንያት እዚ ሰሙነ ህማማት ብኣቆፃፅራ ቤተክርስትያን ብክልተ ይግለፅ እቲ ናይ መጀመርያ ካብ ፍርቂ መዓልቲ ዕለት ሰንበት ጀሚሩ ስጋዕ ምሸት ዓርቢ ዘሎ ይቁፀር እዚ መዓልታት እዚ እንተተቃወፂርናዮ ሓሙሽተ መዓልትን ፈረቃን እዩ ዝመፅእ እዚአን ናይ ሰሙነ ህማማት ዕለታት ተባሂለን ይፅውዓ እዚ ከዓ ዝተገብረሉ እንታይ ተዳ ተባሂሉ ነቲ 5500 ዓመታት ዝኣክል ኣብ ሲኦል ዝሰቀዩ ዝነበሩ ነፍሳት ናይ ሞት ፍርዲ ዝተፈርዶም ንዖም ከድሕን ኢሉ ከምዝመፀ ምክንያቱ መወዳእታታ መበል ሓሙሽተ መዓልቲ ዕለት ዓርብ ክርስቶስ ኣብ መስቀል ተሰቂሉ ኖድማ ንኩሎም ኣቀዲሞም ዝነበሩ ነፍሳት ምክንያቱ ኖድማ ኣቀዲሞም ዝነበሩ ዘድሓነሉ ድሕርና ንዝመፅእ ድሕነት ዝኣወጀሉ ብምዃኑ ንዖም ከድሕን ኢሉ ከምዝመፀ ንወዲ ሰብ ከድሕን ኢሉ ከምዝመፀ ንኸረድኡን ስለዘለየ ኣብ መበልታ ሓሙሽተ መዓልትን ፈረቃኒ ኣብ መስቀል ተሰቂሉ ስለዚ ተወሳኺ እውን ንኣዳም ኣትሉ ዝነበረ ተስፋ ንክብፅም ብሃሙስ ዕለት ወበመንፈቃል ዕለት እትወለድ እንወለድ ተወለድትከ ወእድህቅ ውስተ መርህብከ ወእት ቤት ዘወከ በመስቀል እየ ወበሞት እየ ኢልዎ ነይሩ እዩ ስለዚ ኣብ መበል ሓሙሽተ መዓልትን ፈረቃን ካብ ጓልጓልካ ተወሊደ ከድሕን ኣብ መስቀል ሞይተ መከራ ናይ መስቀል ሞት ሞይተ ከድሕነካ እየ ዝብል ተስፋ ተዋሂብዎ ስለዝነበረ ኣዳም ንኣዳም ዝተዋህቦ ተስፋ ክፍፅም ከም ዝመፀ ንኸረጋግፅ በዚ ምክንያት እዚ ናይ ህማማት ሶሙን እዚኣተን ብሓሙሽተ መዓልትን ፈረቃን ሊቃውንቲ ቤተ ክርስትያን ኣብ መሳጢሮም ንክገልፁ በዚ እውን ይገልፅዎን እዮም ማለት እዩ እቲ ካልኣይ ኣቆፃፅራ ካብ ሶኒ ንጎ ጀሚሩ ዝኸይድ ኮይኑ ስጋዕ ቀዳም ዝፀንሕ እዚአን ከዓ 6ዱሽተ መዓልትታት ይኸውን እዚ ድማ 6ዱስቱ ኣክፋላተ ዘመን ተባሂሉ ይፅዋዕ እዚ ማለት እንታይ እዩ ዘመልክት እንተዳ ኢልናዮ ቀዳማይ ወበሳድስ ወርህ ተፈንወ ገብርኤል መልኣክ ክብል ከም ዝጠቀሶ ኣብ ሉቃስ ወንጌል ምዕራፍ 1 ፍቅዲ 26 ዘሎ ቃል ስለዚ በዚ ምክንያት እዚ ቀዳማይ ነቲ ጎይታ ድሕሪ 6 ወርሒ ዮሃንስ ካብ ዝፅነስ ድሕሪ 6 ወርሒ ከም ዝተፀንሰ ንከመልክት ክደሉ እንከሎ ምክንያቱ ዮሃንስ መገዲ ፀራጊ ስለዝነበረ ንጎይታ ብ6 ወርሒ ይቅድሞ ነይሩ እዩ እቲ ሓደ ነዚ ዘመልክት ክኸውን ከሎ ንናይ ክርስቶስ ፅንሰቱ መዓስ ከም ዝተፈፀመ ከመልክት ቃል ስጋ ዝኾነሉ ቃል ስጋ ኮነ ዋሃደረ ላኢሌኒ ከም ዝበለ ስለዚ ቃል ስጋ ዝኾነሉ መዓስ እዩ ንዝብል ንዘመልክት ኣቆፃፅራ ከመልክተና ደል እዩ እቲ ካልኣይ ድማ ኣብ መበል ሻዱሻይ ክፍለ ዘመን ዘመልክት እዩ ሻዱሻይ ክፍለ ዘመን ነገረ ስጋዊየ ዝተፈፀመሉ ቃል ስጋ ዝኾነሉ ብፍፁም ተዋሂዶ ፍፁም ሰብ ዝኾነሉ ዘመልክት ስለዝኾነ በዚ ምክንያት እዚ ሻዱሻይ ዝብል ንዘመን ዘመልክት እዩ ስለዚ ኣብዚ ሻዱሻይ ዘመን ዝብል ንዘመን ዘመልክት ሻዱሻይ ክፍለ ዘመን ዘመኑ ዓለም ዝድሓነትሉ ክርስቶስ ኣብ መስቀል ተሰቂሉ ድሕነትና ዝኣወጀሉ ብምዃኑ በዚ ምክንያት እዚ ሻዱሻይ ዘመን ወበሳድስ ወርህን ዝበሎ ብቀጥታ የምፆ ማለት እዩ ስለዚ እቲ ብሓፈሻ በዚ ክልተ ኣቆፃፅራ ዝኸይድ ክኾን ከሎ ክሉ ይሰማማዕ እዩ ስለዚ ብኩሉ ዝኽይድ እዩ ንምባል ማለት እዩ እዚ ዝጅምር ብከምዚ ዓይነት ስርዓት ሰሙነ ህማማት ክፅወም ዝጀመረሉ ግዜ መኣስ እዩ ንዝብል ሕቶ ብልክዕ ክንሪኦ ከለና ናይ መጀመርያ ናይዚ ስርዓት እዚ ጀመርቲ ቅዱሳን ሃርያት እዮም ቅዱሳን ሃርያት ምክንያቱ ንሳቶም ብዝፀምዎ ኢና ምክንያቱ እዛ ሰሙን እዚኣ ቅዱሳን ሃርያት ዝሓዘንሉ ዝነብዕሉ ዝበኸይሉ ነገረ ሞቱ ዘኪሮም ካብ እክለማይ ዝተኸልከልሉ ንርእሶም ድማ ብንብዓትን ብሓዘንን ዝቐፅዕሉ ብፍሉይ እውን ዝዝከረሉ ግዜ ስለዝኾነ ስለዚ ነዚ ብዝግቡእ ዝሰርዕሉ ቅዱሳን ሃርያት ክኾኑ ከለዉ ብፍሉይ ሰሙን ሕማማት እዚ ማቴዎስ 10 ፍቅዲ 38 መስቀሉ ፀሩ ደድሕረይ ዘይስዕበኒ ንዓይ ኣይበቅዕን እዩ ዝብል ቅዱስ ቃል ተግባራዊ እንገብረሉ እዩ ምክንያቱ ምስ ነገረ ሕማማቱ ምስ ነገረ መከሩ ምስ ነገረ ስቃዩ ነቲ ዝቀበሉ ምስ ነገረ ሞቱ ተሳተፍቲ ከም ዝኾንና
እዚ ከዓ ንምእንታና ክብል ዝተፈፀመ ከም ዝኾነ ብግብሪ እነረጋግፀሉ ምክንያቱ ኣብዚ ሰሙን እዚ እዩ። እዚ ሰሙን እዚ ብፍሉይ ነዚ ዝዝከረሉ እዩ። ቅዱስ ጳውሎስ እውን ነዚ ኩሉ ነገር እዚ ምስ ክርስቶስ ኮይኑ ከምዝ ተሳትፎ ናቱ ተሳታፊ ከም ዝኾነ ንክገልፅ ኣብ ቀዳማይ ቆሮንቶስ ምዕራፍ 11 ፍቅድ 1 ከምቲ ኣነ ንክርስቶስ ዝመሰልኩ ንስኻትኩም ድማ ንዓይ መሰሉ ክብል ነዚ ብልክ ኣረጋጊፀልና እዩ። ጎይታ እውን ብዓብዩ ነዚ ምእንቲ ክንክተሎ ክስዕቦን ከምቲ ንሱ ዝገበሮ ምእንቲ ክንገብር ንኽረዳእና ስለ ዝደለየ ማቴዎስ 11 ካብ 29 ስጋዕ 30 ካባይ ተምሃሩ ኢልና እዩ። ስለዚ ንሕና መምህርና ክርስቶስ እዩ፣ ካልእ መምህር የብልና። ስለዚ ንሱ ስለ ዝኾነ እቲ ሓቀኛ መምህርና ንዑ ክንክተል ይግባአና። ንሱ እዩ ናይ ኩሉ ጉዕዞና መምህር፣ ናይ ፅድቂ ክንከዶ ዝግባአና መገዲ መምህርና ንሱ እዩ። ስለዚ በዚ ምክንያት እዚ ምስ መከርኡ ክንሳተፍ፣ ምስ ስቃዩ ክንሳተፍ፣ ምስ ኩሉ ሽግራቱ ክንሳተፍ፣ ምስ ኩሉ ንዝተቐበሎ ምእንታና ክንሳተፎ ይግባአና። ምክንያቱ እነ ድማ መከራ እቲ ንቕበሎ መከራ ኩሉ ንዓና ንበረኸት ስለ ዝኾነ ኣብ ፅድቂ ዘውህበና ስለ ዝኾነ ልክዕ እዩ። ክርስቶስ ንዝተቐበሎ መከራ ኩሉ ክመስሎ ዝኽእል ሓደ እኳ የለን፣ ሓደ የለን ንመከርኡ። ምክንያቱ እቲ ዝዓበየ መከራ ዝተቐበለ ቅዱስ ጊዮርጊስ ሊቀ ሰማይ ተባሂሉ ዝተፀውዐ እኳ ዝተቐበሎ መከራ ኩሉ ምስቲ ናይ ጎይታ ተደሚሩ ብምልኡ ምስቲ ጎይታ ዝተቐበሎ ናይ ሓንቲ ሰዓት እኳ ክወደ እኖ ድማ ክንዲቲ ሓንቲ ሰዓት ዝተቐበላ መከራ እኳ ኣይከውን እዩ። ምክንያቱ ክርስቶስ ብዙሕ መከራን ስቃይን ሓሊፉ ንዓለም ዘድሓና ስለ ዝኾነ ንሱ ብኣምላኽነቱ ክኢልዎ ድኣ እምበር እቲ ዝተቐበሎ መከራ ኩሉ ሰብ ክፀሮ ዝኽእል መከራ ኣይነበረን። ስለዚ ንሕና ክርስቶስ ሰብ ክፀሮ ዝኽእል መከራ ተቐቢሉ ኣድሒንና ዋጋ ሞት ከፊልልና ኣይንብል ኢና። ማንም ሰብ ክፀሮ ዘይክእል ስቃይን መከራን ተቐቢሉ ይቕቢሉ። ኣብ ታሪክ ዝተፈፀሙ ብፍላይ ናይ ባሕታውያን ጀማሪ ተባሂሉ ፅዋዕ ቅዱስ ማለት ኣባ ማለት ቅዱስ ጳውሊ ተባሂሉ ዝፅዋዕ ንዘመናት ዝኣክል ንልዕሊ 9 ዓመታት ዝኣክል ካብ ሰብ ተፈልዩ ኣብ በዓቲ ተዓፅዩ ገፅ ሰብ ከይረኣየ ዝነብር ዝነበረ ፃድቅ ኣቦይን እዩ። ካብ ዕለታት ሓደ መዓልቲ ግን ኖ ድማ ብብዙሕ መከራን ስቃይን ከምሮ ኩየት ዝሰግድ ዝነበረ ስግደቱ ዘይቁፀር ንጎሆ ጀሚሩ ስጋዕ ምሸት ኖ ድማ ስጋዕ ዝወግሕ ኖ ድማ ስጋዕ ዝመስል ዝሰግድ ዝነበረ ወይ ድማ ምሸት ጀሚሩ ስጋዕ ዝወግሕ ስግደቱ ከየቋረፀ ረሃፁ ክሳዕ ዘንጠብጥብ ኣካላቱ ይዕፀምቲ ክሳዕ ዝተርፍ ብስግደት ብፍቅሪ እግዚኣብሔር ተቃፂሉ ዝሰግድ ዝነበረ ፃድቅ ኣቦ እዩ ነይሩ። ዘመናቱ ሙሉእ ብከምኡ ዝሕለፈ ነይሩ። ነገር ግን ካብ ዕለታት ሓደ መዓልቲ ነዚ ኩሉ ክገብር እንከሎ እዚ ኩሉ ዝተቐበሎ መከራ ምእንትኻ ክብል እኮ ዝቕበሎ ዘለኹ ዝብል ገለ መንፈስ ኣምፅኡ ስለዝነበረ በዚ ምክንያት እዚ ጎይታ ከም ቴሌቭዥን ዝርአ ቀሪፁ ከም ምስሊ ቀሪፁ ኣብ ቅድሚኡ ክንዲ ናይ ጎይታ ዝኣክል መከራ ከምዘይተቐበለ ንኸርዮ ስለዝደለየ ንኩሉ ሕማማቱ ሞቱ መከርኡ ገና ኸርዮ ምስ ጀመረ ጎይታ ይቕረበለ ንበዲለ እየ እዚ ኩሉ ስቃይን መከራን እዚ ነንዶ ክቕበሎ ክፀሮ ክሪኦውን ኣይክእልን እየ ኢሉ ኣብ ቅድሚ ክርስቶስ ከምዝነብዐ ከምዝበኸየ ቅዱሳን ኣቦታትና ንመከርኡ ናይ ምፅዋር ንስቃየቱ ናይ ምፅዋር ነቲ ዝተቐበሮ መከራ ዘኪሮም ድማ ክንዲዚ መከራ ዝተቐቢልና ኢሉ ክንዲናትካ ተቐቢልና ኢሉ ዝተዛረበ ኣቦ የለን። ንምንታይ መከርኡ ግን ንፅድቂ ንክስርሑ ሓይሎም ነይሩ። ነቲ ተጋድሎ መሪሲሎም ንክሕይልዎ ሓይሎም ነይሩ። ንቅድስና ብልዕሊ ቅድስና ክውስኩ ሓይሎም ነይሩ። ስለዚ በዚ ምክንያት እዚ ቅዱሳን ሃርያት ዝሰርዕዎ እኳ እንተነበረ ስጋዕ 318 ሩትኣነ ሃይማኖት ተባሂሎም ዝተፀውዑ ኣብ 4ይ ክፍለ ዘመን ዝነበሩ ቅዱሳን ሊቃውንት ወይ ድማ ቅዱሳን ኣቦታትና ዝመፅሉ ግዜ ግን እዚ ሰሙነ ሕማማት እዚ ኣብ ዝተፈላለየ ተበታትኑ ይፅዎም ነይሩ ዳኣ እምበር ከምዚ ሕጂ ተሰሪዕዎ ዘሎ ምስ ፆም 4 ተሰሪዑ መወዳእታ ናይ ዓብይ ፆም ኮይኑ ድሕሪኡ ድማ ትንሳኤ ቀፂሉ ከም ዝመፅእ ተገይሩ ግን ዝተሰርዐ ኣይነበረን። ብከምዚ ዓይነት ኣገባብ ስርዓት ኣትሒዞም ከምዝፅዎም ዝገበርዎ ሰለስቱ ምት ቅዱሳን ኣቦታትና እዮም። እዞም ኣቦታት እዚኣቶም እዮም ብዝግባእ ሰሪዖም ገይሮም ሞ ብተወሳኺ እውን እቲ ቅዱስ ንጉስ ንጉስ ቆስጠንጢኖስ ተባሂሉ ፅዋዕ ኣብ 4ይ ክፍለ ዘመን ዝነበረ ድማ ብዝግባእ ዓለምለኻዊ ደረጃ ሒዙ ኣብ መላእ ዓለም እዚ ግዜ እዚ ስራሕ ዘይስርሓሉ ምእመናን ብምልኦም ተኣኪቦም ኣብ ቤተክርስትያን ዘሕልፍሉ ሕማማቱ ነገረ ሕማማቱ ነገረ መከርኡ ነገረ ሃዘኑ ነገረ ስቃያቱ ዝዝከረሉ ግዜ ከም ዝኸውን ገይሩ ከዓ ከምዝስራዕ ዝገበረሉ እዩ። ከም ተወሳኺ ከምዚ ብግቡእ ስርዓት ሒዙ ብፍላይ ኣማኢት ዓመታት ምናልባት ግብረ ሕማማት ናብ ሃገርና ካብ ዝኣተወሉ ግዜ ጀሚሩ ድማ ሙሉእ ብምሉእ እዚ ግዜ እዚ ንኣማኢት ዓመታት ዝኣክል ብከምዚ ዓይነት ስርዓትን ኣገባብን
ክጽዎን ከምዝጀመረ ናይ ታሪክ ቤተ ክርስቲያን ይገልጽ ማለት እዩ ኣብ ውሽጢ ሰሙን እዚ ዝርከባ መዓልታት ነፍሲ ወከፈን ነናይ ገዛእ ርእሰን ኣስማት ኣለዎን ንኣብነት ተደኣ ተመልኪትና ካብ ህውሳኢና ሰንበት ጀሚሩ ብድሕሪኡ ዘሎ ሰኑይ መርገመ በለስ ተባሂሉ ይፅዋዕ ብፍላ ምክንያቱ ጎይታ ነታ በለስ ዝረገመሉ ብኣንፃረ በለስ ረገማ ለሃጢኣት ከም ዝበለ ስለዚ ብምክንያት ነታ በለስ ረገማ ብምክንያት ሓጢኣት እዩ ስለዚ መርገመ በለስ ኢልና እንፅውዓሉ ብፍሉይ ጎይታ ድማ ነታ በለስ ዝረገመሉ ብኡ መገዲ ገይሩ እውን ንሓጢኣት ኩሉ ዝተረግመሉ ስለዚ ሎሚ ሓጢኣት ዝገብር ሰብ ኣብ ዝተረግመ ዝፍፅም ንምባል እዩ ስለዚ ጎይታ ንሓጢኣት ኩሉ ረጊምዎ እዩ ስለዚ ሓጢኣት ዝተረግመሉ ብፍሉይ ዘመልክት ዕለት እዩ ሰሉስ ድማ ብፍሉይ ተስእሎ ተባሂሉ ይፅዋዕ ወይ ድማ ኣይሁድ ንጎይታ ዝፈተንዎ ኖ ድማ ዝፍትኖ ሕቶ እናቅረቡ ምእንቲ ክኸስዎ ንፍርዲ ኣሕሊፎም ክህቦ ብቃሉ ሃሰት ዝተረኽቦ ስለዘይነበረ ኣብ ግብሩ ድማ ሓጢኣት ስለዘይፈፀመ ንፁሃ ባህሪ ስለዝኾነ ስለዝነበረ ብጀካ ሰብነትና ሓጢኣት ዘይተረኽቦ ጎይታ ስለዝነበረ ጉድለት ክረኽቦ ሞ ብዝረኸብሉ ጉድለት ድማ ከሲሶም ንፍርዲ ምእንቲ ክህቦ ዝፈተንሉ ዕለተ ተስእሎ ተባሂሉ ይፅዋዕ ዝዕለት እዚ ስለዚ እቲ ካልኣይ ድማ ምክሪ ኣይሁድ ኣብ ቤተ ቀያፋ ዝፈትኖ ድማ ንሶም ንጎይታ ብኸመይ ከም ዘጥሕዝዎ ዝተማኸርሉ ምኽሮም ግን ብዘይስምዕ ዝተበተነሉ ዕለት ብምዃኑ ብፍሉይ ነዚ ዕለት እዚ እናዘከርና እቲ ጎይታ ሰማያዊ ዝኾነ ኣምላኽ ንዓለም ከድሕን ሰላም ክእውጅ ሓጎስና ከበስር ዘለዓለማዊ ሂወት ክእብግ ካብ ማእሰርቲ ዲያብሎስ ክፈትሕ ንዝመፀ ንሳቶም ግን ዝፈተኑሉ ዕለት ንዑ ንክቐትልሎ ምኽሪ ኣብ ቤተ ቀያፋ ሊቀ ካሂናት ዝገበሩሉ ዕለት እዚ ብፍሉይ ዝዝከረሉ እዩ ስለዚ ሎሚ ሂወተይ ብኸመይ ኣፈቲናቶ ንጎይታ ሎሚ ኣነ ከበዩ ዘሕልፎ ዘመን እዚ ዘለኹ ግዜ ኣብ ምንታይ እየ ዘሕልፎ ዘለኹ ንጎይታይ ብምፍታን ድዩ ወይስ ከምቲ ዝደልየኒ ኮይነ ብምርካብ ምስ መኒ ክሓቢረ ዘለኹ ኣብኢ ናይ ጉባኤ ተኣኪበ ንቤተ ክርስትያን ዘፍርስ ድዩ ንጎይታ ዘፍርኖ ድማ ንጎይታ ዘንዕቕ ድዩ ንቤተ ክርስትያን ዝኽብር ጉባኤ እየ ዝእከቦ ዘለኹ ጉባኤ ከም ቤተ ቀያፋ ድዩ ወይስ ከም ሰለስተ ቢትን 18 ሃይማኖት ሩትኣን ሃይማኖት ዘቕንዕሉ ቤተ ክርስትያን ዝጣበቕሉ ከመይ ዝመስል ኢልና ንርእስና ክንፍትሽ ይግባኣና ማለት እዩ ዕለተ ረቡዕ ድማ ጎይታ ሞቱ ዝተኣወጀሉ ምክንያቱ ኣይሁድ ንጎይታ ንክስቕልዎ ዝተሰማምዕሉ ሶኒ መኺሮም ኣይኮነሎምን ሶሉስ መኺሮም ኣይኮነሎምን ረቡዕ ግን ኣብ ሓደ ስምምዕ ዝበፅሕሉ ክኸውን ከሎ ይሁዳ ድማ ካብ 12 ሃርያት ንጎይትኡ ክሒዱ ንቲ ዘደንቕ ግብሪ ዝፈፀመሉ ጎይታ ክሒዱ ንሱ ንዕኡ መን ከም ዝኾነ ኣብ ዘለዎ ቦታ ከርእዮም መልክዑ ከርእዮም ምክንያቱ ምስ ዮሃንስ ይመሳሰል ስለዝነበረ ክርዕዮም ዝተሰማምዕሉ ብ30 ብሩር ወይ ድማ ብ30 ቅርሺ ንጎይቱ ኣሕሊፉ ክህብ ዝተሰማምዓሉ ዕለት ንእዮም ከም ተወሳኺ እውን ናይ ሽቶ ወይ ድማ ናይ መኣዛ መዓልቲ ተባሂሉ ይፅዋዕ ዕለተ ረቡዕ ምክንያቱ ማርያም እንተ እፍረት ኣብ ቤተ ስምዖን ማለት ኣብ ቤተ ስምዖን ዘለምፂ ተባሂሉ ዝፅዋዕ ተጠቂሱሉ ዝርከብ ኣብ ከይዳ እግሩ ዝቀበአትሉ ሽቶ ዝቀበአትሉ ጎይታ ድማ ካብ ሓጢኣታት ዘንፀሃሉ ዕለት ስለዝዝከረሉ ብፍሉይ እዚ ድማ ቤተማ ናይ መኣዛ መዓልቲ ተባሂሉ እውን ዝፅዋዓሉ ቤተ ድማ ናይ ሽቶ መዓልቲ ተባሂሉ ዝፅዋዓሉ ዕለት እውን እዩ ምክንያቱ ጎይታ ዝገበረሉ ስለዝኾነ ሃሙስ ድማ ብፍሉይ ስለዚ ሃሙስ ድማ ህፅበተ እግሪ ዝተፈፀመሉ ጎይታ ትሕት ኢሉ መዓንጡኡ ተዓጢቑ ተንበርኪኹ ናይ ደቀ መዛሙርቱ ኣኤጋር ዝሓፀበሉ ናይ ደቀ መዛሙርቲ ጥራሕ ኣይኮነን ናይቲ ኣሕሊፉ ዝህቦ ይሁዳ ኣሕሊፉ ከም ዝህቦ እናፈለጠ እግሩ ዝሓፀበሉ እግሩ ሓፂቡ ዝሰዓመሉ ብሽጎማኖ ገይሩ ዝደረዘሉ ዕለት እዩ ዝዕለት እዚ ዝደንቕ ሎሚ ንሕና ፀላእትና ኖ ድማ ፈተውትና ፀላእትና ከይኮኑ ከለው እንተዘይኮይኖም ፈተውትና ዝገበርናዮም ፅባሕ ኣሕሊፎም ከም ዝህቡና ንመከረ ኣሕሊፎም ከም ዝህቡና ኖ ድማ ብዙሕ ስቃይ ኣብ ልዕሊና ከም ዘውርድና እናፈለጥና ፍቅርና ዝገለፅናዮም የብልና እግዚኣብሔር ነዚ እዩ ፅባሕ ንዝብድሉና ሰባት ኖ ድማ ፅባሕ ንዝብድሉና በደል ከማና ከም ዝስወር ዝገበሮ ምክንያቱ ሰብ ብባህሪኡ ፅባሕ ንዝብድሎ ሰብ ሎሚ ፈታዊ እንከሎ ናይ ፅባሕ በደሉ ርኡ ፍቕሉ ናይ ምግላፅ ዓቕሙ ድኹም ስለዝኾነ እግዚኣብሔር ክሳዕቲ ካብኦም ፅልኢ ዝመፅእ ብፍቕዲ ምእንቲ ክንሪኦም ብፍሉይ ነቲ ትማሊ ፅባሕ ዝገብርዎ ግብሪ ኩሉ ስውር ከም ዝኸውን ገይረልና ስለዚ በዚ ምክንያት ጎይታ ፍፁም ፍቕሪ ንፀላእትኹም ኣፍቅሩ ዝብል ኣቐዲሙ ዝሃበና ሕጊ ብግብሪ ዝፈፀሙ ነቲ ኣሕሊፉ ዝህቦ ይሁዳ ዘለዎ ፍቕሪ ዝገለፀሉ ዕለት እዩ ነይሩ ካብ ኩሎም ንላዕሊ ንይሁዳ ሓፂብዎ ንይሁዳ ድማ ብሽጎማሉ ገይሩ ደሪዝዎ ኖ ድማ ኣኢጋሩ ድማ ስዒምዎ ስለዚ ከመይ ደነ ስለዚ ፍፁም ፍቅሪ ዝተምሃርናሉ ፍፁም ዝኾነ ትሕትና ዝተምሃርናሉ እዩ እቲ ዝዓበየ ነቶም ዝተሓቱ ከዓ ዝሓፀበሉ ከምቲ ኣነ ዝገበርክዎ ንስኻትኩም ድማ ገበሩ ኢሉ ዩ ጎይታ
ስለዚ ትሕትና መለክዒኣ ነቲ ይበልፅአ ዝበልካዮ ትሕት ክትብልን ከለካ ካብኡ እምበር ናይ ትሕትና መለክዒኣ ነቲ ዝበልፀካ ብትሕትና ምቕራብ ኣይኮነን። ስለዚ ጎይታ ነዚ ምሂርና ንሱ ካብ ኩሎም ልኡል ኣምላኽ እዩ ነይሩ። ነገር ግን ነቶም ፍጡራቱ ዝኾኑ ትሕት ኢሉ ተንበርኪኹ ዝሓፀፈሉ ናይ ጎይታ ትሕትና መን ይመስሎ? ንናይ ጎይታ ትሕትና ስጋዕ ሕጂ ዝበፅሖ የለን ተባሂሉ ዝተነግረሉ ነዚ እዩ። ካብ ልደቱ ጀሚሩ ስጋዕ ስቕለቱ ዘሎ ናይ ትሕትኑ ጉዕዞ ብፍፁም ወደቂ ሰባት ስጋብ ዚ ሕጂ ግዜ ክበፅሑ ይከኣሉ። ድንግል ማርያም ትሕት እኳ እንተነበረት ትሕትናኣ ግን ንጎይታ ዘርከበ ትሕትና ኣይነበረን። ስለዚ ፍፁም ትሕትና ዝረኣናሉ የለተ ሃሙስ ነይሩ ህፅበተ እግሪ ዝተፈፀመሉ። ነዚ ኣብ ቤተ ክርስትያን ነዚ ስርዓት እዚ ከምቲ ሃዋርያ ዝገበሮ ንስኻትኩም ድማ ግበሩ ከምኡ ግበሩ ስለዝበለ ካህናት ጳጳሳት ንካህናት መነኮሳት ንምእመናን ትሕትኢሎም ዝሓፅብሉ፣ መነኮሳት ድማ ትሕትኦም ንዘለዉ ኩሎም ዝሓፅብሉ፣ ካህናት ትሕትኦም ንዘለዉ ኩሎም ዝሓፅብሉ ህፅበተ እግሪ ኣብ ዕለተ ሃሙስ ኣብ ቤተ ክርስትያን ብግቡእ ስርዓት ዝፍፀመሉ ዕለት ኢና ንርኢ ዘለና። እዚ ምእንቲ ከይርሳዕ ነፍሲ ወከፍና ንክርስትና ዝገዝኦ ክርስትና ፍፁም ዝገብሮ ናብ ቅድስና ከም ዝበፅሒ ዝገብሮ መሰረቱ ትሕትና ከም ዝኾነ መገልፂ ፍቅሪ ሰሃቦ ለወልድ ወኣብፀሆ ስቀለተ ሞት ከም ዝበለ ፍቅሪ ስሒቡ መፅኡ ብፍፁም ትሕትና ከም ዝበፅእ ከም ዝኸይድ ገይሩ ግን ስጋዕ ሞት ዘብፅሖ ንጎይታ ትሕትኒ እዩ ነይሩ። ስለዚ ፍፁም ትሕትና ቤተክርስትያን ናይ ትሕትና መምህር ስለ ዝኾነ ነዚ እውን ትፍፅሞ እያ። እቲ ካልኣይ ስርዓተ ቁርባን ዝተፈፀመሉ እዩ። መስዋዕቲ ኦሪት ኣሕሊፉ መስዋዕቲ ሃዲስ ዝተካኣሉ ዕለት ብምዃኑ በዚ ምክንያት እዚ ናይ ሃዲስ ኪዳን መስዋይቲ ዝተጀመረሉ ቅዱስ ቁርባን ሰሪዑ ንቅዱሳን ኣዋርያት ዘቕረበሉ ዕለት ብምዃኑ እዚ ዕለት እዚ ንመጀመርያ ግዜ ስርዓተ ቁርባን ዝተጀመረላ ዕለት ትበሃል። ዕለት ሃሙስ ሚስጢራዊት መዓልቲ ሚስጢር ዝተፈፀመላ ዕለት ብምዃና ብካልእ መፀውዒ ምስጢራዊት መዓልቲ ተባሂላ ትፅዋዕ እዛ ዕለት እዚኣ። ስለዚ በዚ ምክንያት እዚ ስርዓተ ቁርባን እዚ ሎሚ ዝቕፅል ዘሎ ናይ ጎይታ መስዋይት እዚ ስጋ እዩ እዚ ድማ ደመይ እንኩ ብልዑ እንክስቶ እዩ ተባሂልና ዝተዋሃብናዮ ኣማናዊ ዝኾነ ስጋ ነፍሲ ዝተፈለየቶም መለኮት ክን ዝተዋሃዶ ህያው ዝኾነ ስጋ ሂወት ዝህብኒ ዝተቐበልዎ ዘለኣለማዊ ሂወት ዝልቅም ስጋ ዝተቐድኖ ድማ ስግኡን ደሙን ዝተቐበልናሉ ንመጀመርያ ግዜ ዝተጀመረሉ ኣብዚ ዕለት እዚ እዩ። ከም ተወሳኺ ድማ ምሸት ሓሙስ ኣብ ጌተሰማኒ ኮይኑ ምስቶም ሰለስተ ናይ ምስጢር ሃዋርያት ተባሂሎም ዝተፀውዑ ያይቆብን ዮሃንስን ክልቲኦም ኣሕዋት ቅዱስ ጴጥሮስን ሒዙ ዝፀለየሉ ዕለት እንዝክረሉ እዩ። ተንበርኪኹ ኣእዳዊ ዘርጊሑ ኦጎይታይ ፍቓድካ እንተ ኮይኑ እዛ ፅዋዕ እዚኣ ካባይ ትሕለፍ ኢሉ ረሃፅ ካብ ኣካላቱ ክሳዕ ዘንጠብጥብ ዝፀለየሉ ዕለት ነይሩ። ስለዚ እዚ ፀሎት እዚ ዘመልክቶ ግን እንታይ እንተ ተባሂሉ ብመሰረቱ ነዚ ፀሎት እዚ ብብዙሕ መገዲ ክንገልፆ ንኽእል። እቲ ካልኣይ እቲ ቀዳማይ ንኣፅጥቆተ ትስብኢት እዩ ነይሩ። እቲ ካልኣይ ድማ ክንፅሊ ከመይ ኢልና ኣብ ግዜ መከራ ኣብ ግዜ ስቃይ ካብ መከራናን ስቃይናን ዘቕልሎ ነቲ ዝወርድ ስቃይ ዘቕልለልና እቲ መከራ ካባና ክሓልፍ ዝግብኦ ተኮይኑ ድማ ዘሕልፈልና ኩሉ ከም ፍቓዱ ክኸውን ከም ዝግብኦ ካብ ዝፀልዮ ፀሎት ክንምሃር ንኩሉ ስቃይና ከዓ ምእንቲ ከኽእለና ከዓ ክንልምን ከም ዝግባአና ክምህረናን ኣርኣያ ክኾነናን ስለ ዝነበሮ ንኣርኣያና ኢሉ ዝፈፀሞ እዩ ነይሩ። እቲ ሳለሳይ ድማ ፍፁም ሰብ ከም ዝኾነ ክርስቶስ ፍፁም ኣምላኽ ጥራሕ ኣይኮነን ፍፁም ሰብ እውን እዩ። ብኣምላኽነቱ ልመና ዝቕበል እዩ፣ ብሰብነቱ ከዓ ዝልምን ዝነበረ እዩ ነይሩ። ስለዚ በዚ ምክንያት እዚ ኣብዚ ግዜ እዚ እቲ ስለዚ ፍፁም ሰብ ከም ዝኾነ እቲ ዝለመነ ንሱ ክርስቶስ እዩ፣ እቲ ዝፀለየ ንሱ ክርስቶስ እዩ፣ እቲ ዝፀልዮ ፀሎት ዝተቐበለ ከዓ ንሱ ክርስቶስ እዩ። ስለዚ ልመና ተቐባሊ ንሱ እዩ ነይሩ። ስለዚ ናብ መን ፀልዩ ተልና ናብ ገዛእ ርእሱ እዩ። ካልእ ካብኡ ወፃኢ ኣምላኽ የለን። ኣብ ኣምላኽ እዩ፣ ወልዲ ኣምላኽ እዩ፣ መንፈስ ቅዱስ ኣምላኽ እዩ። እዚኣቶም ግን ሰለስተ ኣማልኽቲ ዘይኮኑስ ሓደ ኣምላኽ እዮም ከምዝበለ ቅዱስ ኣትናቴዎስ ኣብ ሃይማኖት ኣቦ። ስለዚ እግዚኣብሄር ኣብ ኣምላኽ እዩ፣ እግዚኣብሄር ወልድ ኣምላኽ እዩ፣ እግዚኣብሄር መንፈስ ቅዱስ ኣምላኽ እዩ። ግን ሓደ ኣምላኽ ዳ እምበር ሰለስተ ኣማልኽቲ ንብል ኢና። ስለዚ ፍፁም ሰብ ከም ዝኾነ ንኸረድእ ግን በዚ ምክንያት እዚ ክፅል እንከሎ ርኢናዮ፣ ክፅል እንከሎ ዝተረኣየሉ ግዜ ነይሩ። ስለዚ እዚ ብፍሉይ ዝተገልፀሉ ግዜ እዩ ነይሩ። ስለዚ ጎይታ ነዚ ነገራት እዚ ኣብ ትሽዑ ግዜ ዝፈፀመሉ እዩ። ስለዚ ኣብዚ ግዜ እዚ ንሕና መከራና ስቃይና ኩሉ ክሕይል እንከሎ ብወዳእታት ነጥቢ ናይ መወዳእታት ዝምፅእ ግን ክንፅሊ ከም ዝግባእ እናኸረድእና ደል እዩ። ስለዚ ናይ ኩሉ ነገር መፍትሒ ፀሎት እዩ። ናይ ኩሉ ነገር መፍትሒ ከዓኒ ምስኡ ምዝርራብ ከም ዝኾነ ከረድእ ዘል እዩ። እቲ ናይ መወዳእታ ነጥብ ድማ ነዚ ዘመልክት ብፍሉይ መብዛሕትኡ ግዜ ማለት ብፍሉይ ዝግለፅ ከዓ እንታይ እንተ ተባሂሉ ብፍላይ ጎይታ ኣብ ዝፀልየሉ ግዜ ዝተፈፀሙ ነገራት ነይሮ እዮም። ስለዚ ጎይታ ፀልዩ ክንብልን ከለና ኣክንዳ ናይ ኣክንዳ ኣዳም ናይ ኣዳም ስቃይ ናይ 5500 ዓመታት ዝኣክል ዘሕልፎ ዝነበረ መሪር ስቃይ ኣክንዳ ኣዳም ኮይኑ ከምዝፀለየ ከመልክት ደል እዩ። ምክንያቱ ኣዳም
ኣስቃይ ዝነበረ እዩ። ስለዚ ኣክንዱ ኮይኑ ኣዳም መሲሉ ስለዝመፀ ኣክንዲ ኣዳም ኮይኑ ልክዕ ከምቲ ኣብ መስቀል ኮይኑ ኤሎሄ ኤሎሄ ላማ ሰበቅታኒ ኣምላኸይ ኣምላኸይ ንምንታይ ሓደካኒ። እዚ እዚ ኣብያት እዚ ዘስምዖ ዝነበረ ኣብ ሲኦል ኮይኑ ኣዳም ዘስምዖ ዝነበረ ኣብያት ክርስቶስ በዕሉ ኣክንዱ ኮይኑ የአውዩ ነዚ ኣብያት እዚ ብምእዋይ ድማ ንኣዳም ነፃ ከም ዝገበሩ ካብ ማእሰር ትጠቅስ ዘል እዚ ከዓ ኣክንዲ ኣዳም ኮይኑ ንዝፀልዮ ፀሎት ዘመልክት እዩ ነይሩ ማለት እዩ። ስለዚ ዕለተ ሃሙስ እዚ እውን ምሸት ዝተፈፀመላኩም ከሎ ብመወዳእታ ከዓ ዝተተሓዘሉ እዩ ይሁዳ ምስ ኣይሁዳውያን ኮይኑ ምስ ናይ ሮማ ወታደራት ኮይኑ እናመርሖም ብምምፃእ ንጎይታ ኣሕሊፉ ብ30 ብሩ ዝሃበሉ ጎይታ ዝተተሓዘሉ ዕለት እዚ ምሸት ሓሙስ እውን ብፍሉይ ዝዝከረሉ ምእንታና ክብል ኣእጋሮም ኣእዳውን ብሰንሰለት ተኣሲሩ ናብ ቤት ቀያፋ ዝኸደሉ ናብ ኣደባባይ ጲላጦስ ኮይኑ ፍርዲ ዝተፈርደሉ 666 ብሓለንጊ ብኩርማይ ዝተቐጥቀጠሉ ብወታደራት ጠፍጣፍጡ ዝተባህለሉ እሾክ ኣክሊል ኣብ ርእሱ ዝተደፋሉ ስግኡ ተመሊጡ ቆርቦቱ ክሳዕ ዝረአ ብሓለንጊ ዝተቐጥቀጠሉ ዕለት ዝዝከረሉ እዩ ነይሩ። ስለዚ ምክንያቱ ነዚ ክንሪኦን ከለና ብፍላይ ብፍላይ ብፍሉይ ኣብዚ ንዝክሮ መሰረታዊ ነገር እንታይ ተዳ ተባሂሉ ነገ ጎይታ ምሉእ ለይቲ ምሉእ ለይቲ ኣብ ንጎ ክቅጥቅጥዎ ሓዲሮም እናላገፁ እናባጨው ነብይ እንተኾንካ እስክተነበይለን እናበሉ እስክተነበይለ ትንቢት ተዛረበልና ንስኻ ብሓቂ ክርስቶስ እንተኾንካ እናበሉ እናላገፁ ንኣምላኹም ዝቐጥቀጥሉ ግዜ ነይሩ። ስለዚ ኣብዚ ዕለት እዚ ብፍሉይ ነዝዝከር ክኾን ከሎ ብፍላይ ነገ እዚ ዘመልክት ክኾን ከሎ ካብ ሰዓት 9 ብግእዝ ድማ ካብ 3 ክሳብ 6 ዘሎ ግዜ ድማ 14 ምዕራፋት እናወደቐ እናተንስአ እናተቐጥቀጠ ዝተጓዓዘሉ ብፍሉይ ዝዝከረሉ ግዜ እዩ። እዚ ኣብ ኣደባባይ ጲላጦስ ኮይኑ ንሞት ፍርዲ ዝተፈርደሉ ንበርባን ፍትሓልና ነቲ ሽፍታ ንክርስቶስ ግን ስቐለልና ኢሎም ፍርዲ ኣብ ልዕሊ ዝፈረድሉ ዕለት ዝዝከረሉ እዚ ሰዓት እዚ እዩ። ካብዚ ዕለት ስለዚ ነዚ ክንሓስብ ይግባኣና ማለት እዩ። ሰዓት 12 ወይ ድማ 6 ተባሂሉ ፅዋዕ ብግእዝ ድማ ፍርቅ መዓልቲ ኣብዚ ዕለት ሰዓት እዚ ከዓ ካብ ኣደባባይ እኖ ድማ ሊቶስ ጥራ ተባሂሉ ፅዋዕ ናይ ኣትክልቲ ቦታ መስቀል ሞት ተፈሪዱ መስቀል ርሑስ መስቀል ከዓ ምእንቲ ክከብድ ብቅድሚትን ብድሕሪትን ብገመድ ኣሲሮም እናጎሰሱ እቲ ድሕሪ ዘሎ ክለቆ ከሎ እቲ ቅድሚት ዘሎ እናሰሓበ ንቅድሚት እናወደቀ እቲ ቅድሚት ዘሎ ክፍንዎ ከሉ ከዓ እቲ ድሕሪ ዘሎ እናሰሓቦ ንድሕሪት እናወደቀ 36 ግዜ እናወደቀ እናተንሰአ ንቀራንዮ ዝደየበሉ ዝዝከረሉ እዩ። ስለዚ ኣብ መስቀል ቀራንዮ ደይቡ ኣብ መስቀል ብሓሙሽተ ሚስማር ከም ቆርበት ወጢሮም ዘዝካሕከስቃል ከም ቆርበት ወጢሮም ዝሰርሕዎ መስቀል ዓብ ስለዝነበረ የእዳዉ ተዘርጊሐን እቲ ሚስማር ዝህረመሉ የርክባ ስለዘይነበራ ንኢዱን ንእግሩን ክሳዕኖ ድማ ክሳዕ ዝመሉ ብገመድ ገይሮም ወጢሮም ስሒቦም ኣብ መስቀል ብሚስማር ዝሸንከሩሉ ዕለት ነይሩ። ስለዚ ዝተሸንቀረሉ ዕለት ዝከረሉ እዩ። ካብ 12 ወይ ድማ ካብ 6 ስጋብ ተሰኣቱ ዘሎ ድማ 7 ኣፅርሓ መስቀል ኣብ መስቀል ኮይኑ ነቲ ዝወርዶ ዝነበረ ስቃይን መከራን ገዲፉ ንዓነ ዓበይቲ ወርቃውያን ናይ ሓደራ ቃላ ዝተዛረበሉ ኣብ መወዳእታ ድማ ተፈፀመ ኩሎ ክብል ሙሉእ ብምሉእ ነቲ ናይ ስጋ ግብረይ ወይ ድማ ናይ ድሕነት ክፍፅሞ ዝመፅሁ ኩሉ ብዓወት ፈፂሞ እዩ እየ ኢሉ ቃል ምስተዛረበ ነፍሱ ካብ ስጉኡ ተፈልያ ብነፍሲ ናብ ሲኦል መለኮት ዝተዋሃዶ ብምኻድ ኣብ ሲኦል ዘለዉ ነፍሳት ድሕነት ዝኣወጀሉ ኖ ድማ ነፍሱ ካብ ስጉኡ ድማ ዝተፈለየትሉ ግዜ ነዮ። ስለዚ ድሕሪ ድማ ሰዓት 5 ወይ ድማ 11 ብናይ ገዛ ቆፃፀረ ድማ ናብ መቃብር ዮሴፍን ኒቆዲሞስን ዝተባሃሉ ኖ ድማ ገኒዞም ብቅዱይ ዝኾነ ኖ ድማ ብመግነፅ ቀዲ ብሰንዶናት ገኒዞም ብድሕሪ ድማ ሽቶ ቀቢኦም ኣብ ሓድሽ መቃብር ሰብ ዘይተቐብረሉ መቃብር ከም ዝቀበርዎ ዝዝከረሉ ዕለት ብፍሉይ እዚ ዕለት እዚ እዩ ማለት እዩ። ብድሕሪኡ ቀዳም እዩ ዝመፅእ ቀዳም ድማ ማለት ሃደረ ከመስኩብ ከም ዝበሎ ኣብ መቃብር ደቂሱ ማለት ከምዝሞተ ኮይኑ ደቂሱ ዘሕለፈሉ ዕለት ብፍሉይ ዝዝከረለን ግዜያት እየን ማለት። ስለዚ ነዚ ኩሉ እናዘከርና ኣብዚ ዕለት እዚ ከነሕልፎ ይግባኣና። ስለዚ ተን መዓልታት ብፍሉይ ክንሪአን ከለና ነዚ ዝዝከረለን መዓልታት እየን ማለት እዩ። ስለዚ ካልእ ከም ተወሳኺ ናይ ህማማት ካብ ህማማት ክሳዕ ትንሳኤ ዘሎ ግዜ ክንሪኦም ከለና እዚ ምክንያቱ ትንሳኤ ቅድሚ ትንሳኤ ህማማት ክህልሎ ምክንያቱ መከራ ስቃይ ሞት ከይሕለፍና ነቲ ትንሳኤ ጣዕሚ የብሉን። ስለዚ በዚ ምክንያት እዚ ሊቃውንቲ ቤተክርስትያን ቅድሚ ትንሳኤ መከሩን ሕማማቱን ንዝክረሉ ግዜ ከምዝኮን ገይሮም ኣብ ጥንቲ ቤተክርስትያን ታሪክ ክርእን ከለና ሓደሽቲ ንኡሰ ክርስትያን ተጠመቕቲ ኣብ ግዜ ትንሳኤ ይጥመቁ ስለዝነበሩ ምክንያቱ ንሶም ህማማት ነቲ ዝተቀበሎ መከራ ኩሉ እናዘከሩ እናነብዑ እናሓዘኑ ምእንታና ክትብል ኢካ ዝኩሉ ተቐቢልካ ዮ እናበሉ ብምዝካር ብድሕሪኡ ብልክዕ ምስቲ ሚስጢር ምእንቲ ክሰማምዓሎም ዕለተ ትንሳኤ ይጥመቁ ነይሮም። ስለዚ እዚ ከዓ ብፍሉይ ነዚ ንነገር ህማማቱ ቦታ ንምሃብ ዝግበር ዝነበር
ዝነበረ ኣብዚ ግዜ እዚ ምናልባት ዘሎ ስርዓት ንዝተወሰኑ ክንጥንቀስ ኣገዳሲ እዩ። ብቀኖና ቤተ ክርስቲያን ወይ ድማ ብናይ ግብረ ህማማት መፅሓፍ ውሳኔ ፍትሓ ነገስ ዝተወሰኑ ውሳኔታት ኣሎ። እዚ ድማ እንታይ እዩ ሰሙነ ህማማት ካብቶም ኣቐዲምና ክንፀሞም ፀናሕና ስጋ ዕለተ ሆሳኢና ዘለው ግዜያት ማለት ዓርቢ ናይ ጎይታ ፆም ዝውዳኣላ ስለዝኾነ ድሮ ሆሳኢና ዘላ ብድሕሪኡ እንሄ ዘሎ ግን ሰሙነ ህማማት ዝዝከረሉ ግዜ ስለዝኾነ በዚ ምክንያት ክሳብ እዚ ዘሎ ግዜ ዝፅወሙ ሰዓታት ዝተፈለዮም ኣብ ግዜ ህማማት ዝፅወሙ ድማ ዝተፈላለዩ እዮም። ስለዚ ግዜ ህማማት 13 ሰዓታት እዩ ዝብሎ እዚ ማለት ከዓኒ ስጋዕ ምሸት ንክብል ከመልክት ደልዩ ወይ ድማ 7 ዝብል እዩ ዘመልክቶ ምናልባት ንናይ መዓልቱ እዚ ይብል። ስለዚ እቲ ዝተወሰነ ሰዓታት ዝኸውን ከሎ ብናይ ቀኖና ቤተ ክርስቲያን እቲ ምክንያቱ ናይ ጥዕና ፀገም ዘለዎም እንተዘይኮይኖም ማለት እዩ እንተዘይኮይኖም ካብዚ ወፃኢ እውን ንዝተወሰኑ ሰዓታት ብፍሉይ ምክንያቱ ዝኽእል ሰብ እውን ኣብ ሰለስተ መዓልቲ ሓንሳብ ምናልባት ቦታት ሰንበት በሊዖም ሰሉስ ምሸት ዝበልዑ ሰሉስ ምሸት በሊዖም ሓሙስ ምሸት ዝበልዑ ሓሙሸት በሊዖም ከዓ ስጋዕ ትንሳኤ ዝፀንሑ ኣብ ቦታት ኣለውና እዮም። እዚ ጥራሕ ኣይኮነን ኣብዚ ዕለት እዚ እውን ቅጫ ወይ ድማ ብጨው እንጀራ ብጨው እናተገብረውን ዝግበረሉ ግዜ ዝገብሩን ኣብ ቦታት ኣለው ሰብ ከከም ብቕዓቱ ስለዝገብር። ስለዚ ብከምዚ ዓይነት ኣገባብ ነቲ ሕማማት እናዘከሩ ዝሐልፉሉ ግዜ ከም ዘሎ ይንከረሉ። ብፍላይ ብፍሉይ ግን ካብ ሓሙስ ክሳዕ ሰንበት ዘሎ ናይ ቅዱሳን ሃዋርያት መዘከር እዩ። ቅዱሳን ሃዋርያት ጎይታ ምሸት ሓሙስ ምስተታሕዘ ካብ ምሸት ሓሙስ ጋር ዕለተ ሰንበት ትንሳኤዩ እኽሊ ማይ ኣይጣዕሙን ማይ ኣይሰተዩን እንጌራውን ኣይበልዑን ነገረ ህማማቱን እናዘከሩ ስለዝሕልፎ ቅዱስ ቤተ ክርስቲያን ብፍሉይ ነዚ ንምዝካር ተባሂላ እውን በዚ ዕለት እዚ ብከምዚ ዓይነት ኣገባብ ክሓልፍ ከም ዘለዎ ትነግር እያ። እንተኾነ ግን ካብዚ ወፃኢ ምናልባት እቶም ዓቕሚ ዘይብሎም ወይ ድማ ብዘይ ዓቕሚ ዝኸይድ ግን ዓርቢ ምሸት በሊዑ ስጋዕ መወዳእታት ድሕሪኡ ስጋ ለተሰንበት ክፀንሕ ከም ዘለዎ ዘሕልፍ ብፍሉይ ዝከር ኣብዚ ዘሎ ናይ ፀሎት ግዜያት ከመይ እንተ ደኣ ተባሂሉ ብፍሉይ ፀሎት እዚ ቤተክርስቲያን 7 ግዜ እናተፀለየ ዝሓልፍ ሰርዐቶ ብናይ ግብረ ህማማት ዝፅልዩ ፀሎታት ዝንበቡ ንባባት ስለዘሎ ስገት ስግደታት ስለዘሎ እዚ ኩሉ እናተገብረ ዝኸይድ እዩ። ብፍሉይ ካብዚ ዝነውሐ ዝበሃል ለካ ሃይል ዝብል ክኸውን ከሎ እዚ ድማ ሓያል ዝኾንካ ኣምላኽ እናተባሃለ ዝስገድ ክኾን ከሎ ኣዝዩ ብዙሕ ለካ ሃይል 12 ግዜ ድማ እንዳተደጋገመ ብክልተ ወገን እናተሰግደ ዝኸይድ ኣቡነ ዘበሰማያት 12 ግዜ ዝደጋገመሉ ስለዝኾነ ኣዝዩ ነዊሕ ብዙሕ ግዜ እናተደጋገመ ካብ ዝፀለዩ ፀሎታት እቲ ሓደ እዙ እዩ ማለት እዩ። ብፍሉይ ናይ ቤተክርስትያን ብፀሎት ብስግደት ዝሐልፈትሉ ግዜ ስለዝኾነ ማለት እዩ። ስለዚ እዚ ብፍሉይ ብከም ዓይነት ኣገባብ እናተዘከረ እዩ ዝሓልፍ ክኸውን ከሎ ብፍላይ ኣብቲ ሰጋግዳውን 41 ግዜ 36 ግዜ 64 ግዜ ክህሉ ይኽእል 41 ግዜ ክስገድ እንከሎ ምናልባት ብፍሉይ ነዚ መዓልታት ዘዘክሩ ነጥብታት ኣለው እዮም። ስለዚ ትፅሌ ማለት እዚ ድማ ነቲ ናይ ኣበው ሱባኤ ማለት ኣበው ዝኣትውዎ ዝነበረ ሱባኤ ፅልዮ ፀልዩ ዝነበረ ዘዘክር ክኸውን እንከሎ ብፍሉይ ካብዚ ወፃኢ እውን ምናልባት ኣብቲ ዝግበር እውን 36 ናይ ቅዱሳት ኣንስት ምንቲ ክርስቶስ ድማ ዝተቀበሎ መከራ 64 ግዜ ናይ ድንግል ማርያም እናተዘከሩ ዝግበረሎም መሰረታዊ ነገራት ዝዝከረሉ ዕለት ምዃኑ ይንገረሉ። ስለዚ ኣብዚ ግዜ እዚ ብፍሉይ ሓዘን እናዘከርና ንዚ ንድንግል ማርያም ንቅዱሳን ሃዋርያት ንቅዱስ ዮሃንስ ፍቅሮ ግዜ እናዘከርና ፍፁም ሓዘንን ነቲ ሕማማቱ እናዘከርና ክንሕልፎ ይግባኣና ማለት እዩ። ዝፅለዩ ፀሎታት ብፍላይ ተባሂሉ ዝንገር ዝተፈላለዩ ኣባህላ ክህሉ ይኽእሉ እዮም። ብቀኖና ቤተ ክርስቲያን ግን ኣብዚ ግዜ እዚ ዘይፅለ ተባሂሉ ዝንገረሉ ፀሎት የለን። እቲ መሰረታዊ ነገር እቲ ብፍላይ ግን እዚ ክንብልን ከለና ኣብ ጉባኤ ዝፅለን ብፍሉይ ብግሊ ዝፅለን ተባሂሎም ይምቀሉ እዮም። ኣብ ጉባኤ ክንብልን ከለና ምናልባት ዘይፅለዩ ፀሎታት ተባሂሎም ፅውዑ ከም በዓል መልክዓ መልክ እዮም። እዞም መልክዓ መልክ ተባሂሎም ፅውዑ ብፍሉይ ድማ ብፍላይ መልክዓ ማርያም መልክዓ ኢየሱስ ሙሉእ ስጋብ ትንሳኤ እውን ይኸይድ እዩ ዘበነ ትንሳኤ ተባሂሉ ፅዋዕ። ብሓፈሻ ግን እዚኣቶም ኣይፅለዩን እዮም ክንብልን ከለና ብዝብለይ ዘይፅለዩ ካ ክኾኑ ከሉ ብሎክሳስ ብግሉ ሰብ ዘይፅልዮም ፀሎታት እዮም ማለትና ግን ኣይኮነን። ስለዚ እዚ ግን ብሕብረትን ብፍሉይ ብሕብረት ፀለዩ ዳዊት ኣሎ። ስለዚ መሃሌ መሃሊ፣ ፀሎተ ነቢያት፣ ናይ ኦሪት መፅሓፍቲ እዚኣቶም ዝኣመሰሉን ካልኦት ንበባትን ክንበቡ ይኽእል እዮም። ነገር ግን ብሓፈሻ ኣብዚ ግዜ እዚ ክንሪኦን ከለና ዘይፅለ ገለገለ ሰባት ምምዕታብ ኣይፍቀድን ይክብሎ ከሎ ይስምዕ እዮም። እዚ ብፍፁም ኣብ ቤተክርስትያን እውን ኣይተወሰነን ከተማዕትብለኩም ቤተክርስትያን ከተማዕትበሉ ዘይግባኣ ግዜን ሰዓትን የለን። ስለዚ ብመሰረቱ ነዚ ዓብ ጥንቃቐ ክንገብረሉ ይግባኣና እዩ ማለት እየ። ስለዚ ኣብ ፀሎተ ሃይማኖት እኳ እንተተመልኪትና ኣብቲ ሃመ ወሞተ ወተሰቅለ ዝብል ምስ በፃሕና ኣብዚ ቃል እዚ ብፍሉይ ወተንሳ እሙታን ኣመሳሊ ስእለት ዝብል ኣሉ። ስለዚ ኣብዚ እንታይ እዩ ወተንሳ ዝብል ትንሳኤዩ ከይኣኸለ ክፅለ ስለዘይግብኦ ምናልባት ትንሳኤዩ ስለዘይኣኸለ ተባሂሉ ብሕብረት ብጉባኤ ኣይበሃል እዩ። ብሎክሳስ ግን ምናልባት ብውሽጢ ግን ሰብ ከብፅሖ ኣይክእልኒ ንምባል ግን ኣይኮነን ተዘክሮ እዩ ደኣ እምበር
እዘን ሰሙናት ዚኣተን ናይ ተዘክሮ ግዜ ደኣ እምበር ብፍሉይ እቲ ከነብፅሖ ዝግበኣና ፀሎታት ንከይነብፅሕ ዝኽልክላና የን ንምባል ኣይኮነን ማለት እዩ። ልክዕ እዩ ኣብዚ ግዜ እዚ ፀሎተ ማለት ጥምቀተ ክርስትና ኣይፍፀምን እዩ፣ ፀሎተ ፍትሓት ኣይፍፀምን እዩ፣ ስብሃተ ነጋህ ኣይበፅሕን እዩ። ካብዚ ወፃኢ ምናልባት ስሬት እውን ኣይወሃብን እዩ። እዚኣቶም ኩሎም ዘይግበሩሉ ግዜ ምክንያቱ ነቲ ዘመን እቲ ንምዝካር ተባሂሉ ብጀካ ዕለት ሓሙስ ንምባል እዩ ብካልእ ኣባሃላ። ስለዚኣቶም ብምልኦም ዘይዝከረሉ ግዜ እኳ እንተኾነ ብሓፈሻ ግን ብሓፈሻ ነዚኣቶም ኣብ ግምት ከነእቱ ይግበኣና። ካብዚ ወፃኢ ብትምህርተ መስቀል ምምዕታብ ኣይፍቀድን እዩ ዝብል ስለዘየለ ትምህርተ መስቀል ምክንያቱ መብዛሕትኦም ውን እቶም ኣብ ሽዑ ግዜ ዝፍፀሙ ፀሎታት በስመ ኣብ ወወልድ መንፈስ ቅዱስ ኣሃዱ ኣምላክ ኢሎም እዮም ይጀምሩ። ስለዚ እዚኣቶም ሌሎም ዝጅምሩ እንተደኣ ኮይኖም ንዚ ተተሓሒዙ ስለ ዝኸይድ ምናልባት እዚ ዝኸልክሎ ሕጊ የለን። ካብዚ ወፃኢ ካልእ ሰላምታ ዝብል እዩ። ሰላምታ ዝብል ብቀኖና ቤተ ክርስትያን ሰላም ዘይምብሃል ነቲ ሓዘን ሞር ንምግላፅ እንተተገብረ እኳ ፀገም ዘይብሉ እንተኾነ ነገር ግን ሙሉእ ሰሙነ ሕማማት ሰብ ሰላም ክበሃል ኣይግብኦን እዩ ተባሂሉ ዝተወሰነ መምርሒ ናይ ቤተ ክርስትያን ግን የለን። ሰላምታ ዝተኸልከለ ካብ ሰሙነ ሕማማት ንሓንቲ መዓልቲ እዩ፣ ንሳ ድማ ዕለት ሃሙስ እያ። ኣብዚ ግዜ ድማ ይሁዳ ሰላም ብምባል ንጎይቱ ኣሕሊፉ ስለ ዝሃቦ ነዚኣ ንምዝካር ተባሂሉ ኣብ ዕለት ሓሙስ እዚ ንኸይግበር ተባሂሉ ዝተገብረሉ ብፍሉይ ዝውሰነሉ ግዜ ኣሎ ማለት እዩ። ስለዚ ካብዚ ወፃኢ ግን ኣብ ሰሙነ ሕማማት እዚኣቶም ኣይፍቀዱን እዮም ተባሂሎም ዝውሰነሉ ግዜ ከም ዘይኮነ ግን ክንርድኦ ይግባኣና ማለት እዩ። ስለዚ በዚ ምክንያት እዚ ሰሙነ ሕማማት ብፍሉይ ተዘክሮ ቅድሚ እግዚኣብሔር ክንዝክሮም ዝግባኣና ስለ ዝኾኑ ኣብዚ ሕማማት እዚ ንድንግል ማርያም እናዘከርና፣ ንዮሃንስ ፍቁረ ግዜ ወይ ድማ ቁፅረ ገፅ እናዘከርና፣ ንናይ ጎይታ ዝተቐበሎም መከራ እናዘከርና ክነሕልፎ ይግባኣና። ምክንያቱ እተን ስግደ ዝፍፀመለን እውን 41 ክኾን ከሎ ሱባኤ ኣዳም ወይ ድማ ሱባኤ ኣበው ኢልና ንፅውዖ ኣዳም ንዝግኣተዎ ሱባኤ ዘዘኻኽር ብምዃኑ 36 እንተሰጊድና ንቅዱሳት ኣንስቲ ዘመልክት እዩ። 64 እንተሰገድና ብፍሉይ ከዓ እዚ ከዓ ንናይ ድንግል ማርያም ዘሕለፈቶ ናይ 64 ናይ መከራ ኣዝማን እንዝክረሉ እውን እዩ። ካብዚ ወፃኢ ብዘይምቁፃር ኣብቲ ስግደት ጥራሕ ተመስጦ ገይርና ኣካልና ክሳዕ ዝሰግደክም ክሰግድ እውን ንኽእል ኢና። እዚ ግን ብፍሉይ ምናልባት እዚ ብምግባርና እውን ነብሩ ዘለዎ ስለ ዘይኮነ ነዚኣቶም ንካልኦቱም ብፍሉይ ብምዝካር ነዚ ሰሙነ ሕማማት እዚ ምስ እግዚኣብሄር ብምዝርራብ ኖ ድማ ብፍፁም ዝኾነ መንፈሳውነት ናብ እግዚኣብሄር ንርእስና ብምቕራብ ነቲ ግዜ ከነሕልፎ ይግባኣና። ነዚ ንክንገብር ቅዱስ ኣምላኽና እግዚኣብሄር ይደግፈና። ቅዱስ ኣምላኽና እግዚኣብሄር እዚ ሰሙን እዚ ናይ በረኸት ሰሙን ሓጢኣትና ቅድም እግዚኣብሄር ይቅሬታ ንረክበሉ ምሕረት ንረክበሉ ምስ እግዚኣብሄር እንተዓርቀሉ ነፍስና ናብ እግዚኣብሄር እንመልሰሉ ንትንሳኤኡ ድማ ብዓብ ክብሪ ነገረ ሕማማቱ ኣብ መዝገብ ልብና ቀሪፅና ነቲ ምእንታና ዝተቀበሎ ካብ መዝገብ ልብና ንከይጠፍእ ብፍፁም ኣብ ሕልናና ከም ዝስረት ብምግባር እነሕልፈሉ ክንከውን ቅዱስ ኣምላኽና እግዚኣብሄር ይደግፈና። ስለ ዝመሃረና ስሙ ዝተመስገነ ይኹን። ናይ እግዚኣብሄር ቸርነት፣ ናይ ድንግል ማርያም ኣማላድነት፣ ናይ ቅዱሳን ኣቦታትና ፀሎት፣ ናይ መላእክት ተራዳእነት ኣይፈለየና። ናይ ቅዱሳን ኣቦታትና ፀሎቶም ጥርጥር ዘይብላ ንፅህቲ ቅዱስ ተዋሂዶ እምነቶም ክሳዕ መፈፀምታ ኣባና ፀኒዓት ንበር ህዝበ ክርስቲያን ኣፍቅሩ ተዋህዶ እስመ ተዋህዶ ይእቲ መርካበ ዘቤተ ክርስቲያን
እስቲያ አን ሀቲ አፍቅሩ ተዋህዶ እስመ ተዋህዶ ይእቲ